ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብጃካ ዘይጎደሎ፣ ናንጠልካዮም ጠረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ይካሎ። ድምፂ እልልታ ኣንበሳ ኣሎ፣ ሓይሊ መግዛእቲ። ሃየ መንእሰይ ኣርክቦ ጅግና፣ ባባ ናጽነት። ተስፎ ናቕፋ ረዘነ። ይከኣሎ ኩሉ ዝከኣሎ፣ መብጫካ ዘይብሉ ጎደሎ። ሚሎይ። ኩሉ ኢድካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናደው ናቕፋ ሕጂ ኣሎ። ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ። ኣብ መጋቢት ወዘ ካብታ መዝገብ ንቁጡብ መጥቃዕቲ ንግብግብ። ኣብርሀት ምሕረተኣብ፣ ንጭረት ፍጻመ በቲና ኤምቢ፣ ይከኣሎ መንግስቱ። ከደቡ ዘበዘብ። ሻሎም፣ ሻሎም፣ ሻሎም። ይከኣሎ ከደቡ ዘበዘብ። ሓመድ ድቤና ደው ንኸርክብ። ይከኣሎ። ሓመድ ድቤና ደው ንኸርክብ። ይከኣሎ። ዕርዲ ሓራስ ሓርማዝ ዕርዲ ድምባ፣ ዕርዲ ቴስታ ዘንቆልቁል ንሩባ። ፈልከትና ዶ ረኺበን ጸበባ፣ እኩት በለን መሬት ምስ ተኸባ። ተኾኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ይከኣሎ ጅግና ይከኣሎ፣ ይከኣሎ፣ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይጎስዕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ሊዑ። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ። ኣብ ዓበትና ናብ ቃሕሰም ሰዓታ፣ ኣብ ዓበትና ናብ ቃሕሰም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ። ይከኣሎ ጽሒፍካያ ዛንታ፣ ይከኣሎ። ይከኣሎ። ይከኣሎ ክኾን ምድረ ሰማይ፣ ስዩም ኣበልካዮም ዛሕላይ ማህላይ። ንሒዝካዮም ስኢኖም ገባራይ፣ መሲዎም ዶ ዓሪብዎም ጸሓይ? መሲዎም ዶ ዓሪብዎም ጸሓይ? ከምዚ ሕጂ ደልዩ በጻሓይ ይከኣሎ። ከምዚ ሕጂ ደልዩ በጻሓይ ይከኣሎ። ድምፂ እልልታ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ሊዑ ባና። ባና ናጽነት በሪሁ ሊዑ ባና። ባና ናጽነት በሪሁ ሊዑ ባና። ባና ናጽነት በሪሁ። ሸር ኤንድ ኢንቫይት በልዎ። ቃልስና ብደምና ምስ ውጹዕ ሓፋሽ ህዝብና። ጨርናዊ ሓፋሽ ሃፀይነት ከሎ ተደራቢ ሓይሊ ኸታን እንታይ ናኸተሎ ተበራብር ሓፋሽ ሻምና ታሪክ ትፍፅም ገና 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 ኣብ ውሽጢ መስሕና። ሓፋሽ ሃፀይነት ከሎ ተደራቢ ሓይሊ ኸታን እንታይ ናኸተሎ ተበራብር ሓፋሽ ሻምና ከሎ ታሪክ ትፍፅም ገና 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 ኣብ ውሽጢ መስሕና። ናብ ባንማት ዘርዚሩ ናይ ስለያ መርበብ ሳተላይት ኣዋፊሩ ምዃን ኣቢዋ መራታ ክንደይ ኳ ፅዒሩ። ዘበነ ጓዕፅፅ ውጥን ውራ ውራ ታሪክ ፍፀም ኣሎ ናብ ሜዳ ኤርትራ ማእከል ረድዮ ዓለም ሽቦ ክንገትራ። ዓወት ቀፅራ ዳምና ምስ ውፁእ ሓፋሽ ህዝብና። መፀግን ተቆራሪ ነባሪ ሰውራ ሓራሪ። ውድቲ ተኣለም ይቀየር ሜላታት ዓቐን ፈላና ይኹን ግን ድምዓት ታሪክ ቃልሲ ሓፋሽ መታዩ ብዝንጋዓት ኣይዕገትን እዩ ፍጹም ዘበት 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 ናዕቢ ውፁዓት። መፀግን ተቆራሪ ነባሪ ሰውራ ሓራሪ። ሕጂ እውን ተኾነ ዝመፀ እውን ይምፃእ ሓቅታት ረጊፅና ኣይንብልን ሰጋእ ህያው ምስክር እዩ ተሕልፉ ታሪኻት። ዕላማ ዘለዎ መትከል ዝዓተረ ኣብ ዝኾነ ይኹን እዋን ጥዑም ይኹን ዕረ ንቕድሚቱ ዝውንጨፍ ፍታሕ እናበሰረ። ዓወት ቀጥራ ብደምና ምስ ውፁእ ሓፋሽ ህዝብና። መፀግን ተቆራሪ ነባሪ ሰውራ ሓራሪ። ግዜ ነዊሕ እምበራት ኣይመርር ቃልስና ውዲት ማዕለማታት በጠስጠስ ኣቢልና በቲ ዘስተንክር ተብዓት ሜላ ናይ መድረኽና ከዕውት ክዕምር እዩ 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 ፍትሓዊ መስመርና። መፀግን ተቆራሪ ነባሪ ሰውራ ሓራሪ። ፖሊስና ብደምና ምስ ውፁእ ሓፋሽ ህዝብና። ሰላም ሰላም ኩልኹም ከም ሕጂ ትኣትዉ ዘለኹም ሰላም። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ውዒልኩም፣ ከመይ ኣምሲኹም፣ ከመይ ኢልኩም ቀኒኹም? ከም ትወትሩ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ህዝቢ ሰላም ክዓጽድ ባህሪ ስለ ዝኾነ፣ ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ሰላም ከም ትብሉ ተጠራጢረ ኣይፈልጥን። ሕራይ እምበኣር ናይ ሎም ምሸት ኣርእስትና ከምዛ ትርእይዋ ዘለኹምን ሕጽርን ጽፍፍትን ዝበለትን እያ። ኣብ ናይ ሰዓትን ሰዓትን ፈረቓን ፕሮግራምና ኸኣ ነዛ ናይ ሎም ምሸት ሒዘልኩም ዘለኹ ብኣኣ ክነምስ ኢና ማለት እዩ። ናይ ሎም ርእስና ኸኣ ብጀጋኑ ዝመጸት ሃገር ብወኻሩ ኣይትድፈርን እያ። ሕጂ መልእኽቲ እንከላይ ኣብኡ ከለና ነቶም ብቋንቋና ዘይዛረቡ ቋንቋ ዝበሃል ኣላ ሓንቲ ከንብበልኩም እየ። ንዓ ኸኣ መቸም ክንደይ ከተንብቡ፣ ኣነ እኳ ኩሉ ቋንቋ ናይ ዓለም ስለ ዝኽእል ጽን ኢልኩም ስምዑ። በጀግኖች የመጣች ሀገር በዘንድሮዎች ኣይትገነባም ትብል እያ። ምናልባት ብኣምሓርኛ ትራንስሌት ጌርናያ ኣለና። መቸም ብኣምሓርኛ ፐርፌክት ኢና ንዛረብ። ክዛረብ ዝደሊ ኸኣ ምሳይ ክማጎት ትኽእል እዩ ማለት እዩ። ስለዚ ንዕኦም ብፍላይ ከንብብዋ ኢለ እየ ገይረሎም ዘለኹ ማለት እዩ። ብጀጋኑ ዝመጸት ሃገር ብወኻሩ ኣይትድፈርን እያ። ኣርእስትና ብቋንቋ ትግርኛ፣ ትግርኛ ብትግርኛ፣ ብቋንቋ ትግርኛ ናይ ኤሪትራ። ሕራይ ኣብዚኣ ኣርእስቲ እዚኣ ፈይ ከብል እየ ዝበለ ሰብ እንተሎ ሃይ ክብለኒ ይኽእል እዩ። እንተዘየለ ግን ኣብኣ ከለኹ ብቐጥታ ክጅምር እየ ማለት እዩ። ተለኹም ግን ቅድም ንዓኹም ክበኩም። ሕጂ ኦኬ፣ ኦኬ፣ ኦኬ። ኦኬ። ሃይ ዝብል ሰብ እንተሎ ዕድል ክበኩም፣ እንተዘይኮነ ግን ኣብኡ ከለኹ ክቕጽል እየ። ሕጂ ኩሉ ግዜ እንድሕር ኣነ ጀሚረ ኸኣ የለን ማለት እዩ። ሓቀይ እንደ? ስለዚ የለን ማለት እዩ። እንተዘየለኹም ከኣ የለኹምን ክጅምር እየ ከለኹ ማለት እዩ። ሕራይ ምናልባት ነቲ ግዜ ክንቁጥብ መታን ኩሉ ግዜ ኣብ መንጎ ከይንቕበል ከኣ እታ ሕጊ ናትና ትፈልጥዋ ኢኹም። ምናልባት ብጀጋኑ ዝመጸት ሃገር ብወኻሩ ኣይትድፈርን እያ። በጀግኖች የመጣች ሀገር በዘንድሮዎች አትገባም እያ ትብል። ስለዚ ምናልባት ሓደ ሓደ ኣለኹም ኢትዮጵያውያን፣ ሓደ ሓደ ኣለኹም ኢትዮጵያውያን ብፍላይ ኣምሓሩ፣ ሕጂ እውን ኣብ ርእስኹም ከም ቁማል ዝጻወትልኩም ዘለዉ ተጋሩ ማለት እዩ። ሓደ ሓደ እኳ መልሲ ትህቡ ኣለኹም፣ ብዝያዳ ግን ነቶም ሓደ ሓደ ኣምሓሩ ከም ቁማል ኣብ ርእስኹም ኮይኖም ተጋሩ ስጋዕ ሕጂ ዝዝውሩኹም ዘለዉ ማለት እዩ። ንዕኦም ብትርር ዝበለ መልእኽቲ ሎሚ ክነመሓላልፈሎም ኢና። ሃገረ ኤርትራ ናይ ኤርትራውያን ኢና። ሃገረ ኤርትራ ንኽትከውን ከኣ ብሉጻን ሕሩያን ኢና ከፊልናላ። እዞም ብሉጻን ሕሩያን ክንከፍል ከለና ከኣ ምስ ኣሜሪካ ኣይኮናን፣ ምስ ቻይና ኣይኮናን፣ ምስ ጃፓን ኣይኮናን፣ ምሳኹም ኢና። ኣብ ልዕሌና ዝገበርኩሞ ገበንን ኣበሳን ንስኻትኩም ይቕሬታ ሓቲትኩም ናይ ሰላም መገዲ፣ ናይ ሰላም ነጋሪት ክትወቕዑ እዩ ዝግባኣኩም። ዝኾነ ብፍላይ ኣምሓራይን ኦሮሞን ማለት እዩ። እዚ ዘሎ ግዜ ንዓኹም እዩ ዝምልከት። እዚ ዘሎ ሰላም ንዓኹም እዩ ዝምልከት። ሕጂ ቀዳምነት ነቶም ኣትማን ኣይኮኑን። ግን ኣብ ርእሲኹም ኣትዮም ዝጻወትልኩም ዘለዉ ተጋሩ ኣለዉ። ስጋዕ ሕጂ ዘይተረዳእኩሞም። ንሳቶም እንታይ ይብልኹም መስለኩም? ኣእዱግ እንድዮም ዝብልኹም። ነቶም ገሊኦም ሻንቅላ፣ ነቶም ገሊኦም ኣእዱግ እዮም ዝብልኹም። ስቲል ስጋዕ ሕጂ ማለት እዩ። ሕጂ ሓቆም እዮም ግን። ነቶም ግላኹም ኣይኮንኩን ዝብልኹም። ነቶም ክሳብ ሕጂ ዘይተረዳእኩም። ኣድጊ ድሕሪ 2 ዓመት እዩ ዝርድኦ። ካልኦት እንስሳ ቀልጢፉ እዩ ዝርድኦም። ሕጂ እውን በዚ ግብሪ ናይ ወያነ፣ በዚ ግብሪ ናይ ተጋሩ ክሳዕ ሕጂ ባንዴራ ሓዊስካ ዶ፣ ካርታ ሓዊስካ ዶ ትስዕስዑ ዘለኹም ወይ ኣብ ክሳድኩም ትኣስሩ ዘለኹም፣ እዚኦም እንታይ እዮም? ከም ቁማል ተጋሩ ኣብ ርእሲኹም ደይቦም ኣለዉ። ስለዚ እቲ ቁማል እንታይ ክትገብርሉ ኣለኩም? ዲዲት። ብዲዲት እዩ፣ ምኽንያቱ ኣይውዳእን እዩ ቀልጢፉ። ብዲዲት ጥንቅቕ ኢልኩም ወይ ከዓ እታ ርእስኹም ላጽዋ። ላፂኹም ከም ብሓዱሽ ጨጉሪ ኣብቁሉላ፣ ሓዱሽ ሓሳብ ማለት እየ። ስለዚ ምናልባት ንዕኦም ግን ብሕፅር ዝበለ ነቶም ሓደ ሓደ ከምኡ ዓይነት ትጥቀሙ ዘለኹም ኢትዮጵያውያን ብሓፂሩ ማለት እዩ፣ ኣምሓሩ፣ ኦሮሞ የለውን ኣብዚ ተራ እዚ። እቲ ፊልም ናይ ትግራይ ግን ገረብ ብሓኽላ ዝበሃል ኣሎ፣ ትፈልጥዎ ዲኹም? ኦሮሞን ኣምሓራን እንሕድሕድኩም ከዋድእኹም፣ ተጋሩ ከዓ ደሴት ሰላም ኮይኖም ክነብሩ ኣብ መንጎኹም ዝፃወትዎ ዘሎ ተራ መጀመርያ ቀዳምነት ክትጎርሕሉ ግባኣኩም። ሰላም ኣብ መንጎ ኣምሓራይን ኣብ መንጎ ኦሮሞን ክህሉ ኣለዎ ቅድም ንዓኹም ክጥዕመኩም። ምክንያቱ ንሳቶም እንታይ ይደልዩ ኣለዉ? ነዚ ንሳቶም ናይ 27 ዓመት ዝኣገድዎ ፈንጂ ኦሮሞ ምስ ኣምሓራ ክቃተል፣ ትግራዋይ ከዓ ሰሪሑ ክበልዕ፣ ትግራዋይ ከዓ ሰሪቑ ክህብትም። ቀዳማይ ኢትዮጵያዊ ነዚ ክተቕልበሉ ኣለካ። ብፍላይ ኣምሓራን ኦሮሞን እዩ መልእኽተይ። ቀዳሞት ነዚ ክትነቕሕሉ ኣለኩም። ንሕና እንታይ ንብል መስለኩም? ብናትና ምስላ ክነግረኩም። ሓፋሽ እንቃሕ ወደብ ዕጠቕ ዝበሃል ኣሎ። ክትነቕሑ ኣለኩም። ኣምሓራን ኦሮሞን ክትውደቡ ኣለኩም። ሕድሕድ ክትከባበሩ ኣለኩም። ሕድሕድ ክትፋቐሩ ኣለኩም። ኣንጻር ትግራይ ከዓ ክትዓጥቁ ኣለኩም። እዚ እቲ ቀዳማይ ጸላኢኹም። ንሕና ጸላእትኹም ኣይኮናን። ክትወሩና ደኣ መጺናኩም እምበር ብደብ ከማንሲ ብዙሕ ኣይንዳወብን ኢና። ዝኾነ ሰብ ኣይደውል ሕጂ፣ ዝኾነ ሰብ ኣይቅበልን እየ እንተጀሚረ። ዝኾነ ሰብ ሕጂ ትድውል ዘለኻ ዝኾነ ሰብ ከዓ ካልኣይ ግዜ ክደግም ኣይደልን እየ። ምናልባት ክትጎርሕሉ ዘለኩም ግን ሓፋሽ ኣምሓራን ሓፋሽ ኦሮሞን ክንቃሕ ኣለዎ፣ ክውደብ ኣለዎ፣ ክዓጥቕ ኣለዎ። ንመን? ነቲ ን27 ዓመት ከም ኣድግን ከም ሻንቅላን ኢሉ ድምስለልኩም ስርዓት ትግራይ ማለት እዩ። ሕጂ እውን ኣብ ርእሲኹም ኣትዩ ምሳኹም ኮይኑ ሕጂ ንሕና ኣሕዋት ኢና ኣምሓሩ፣ ብዘይ ብኣኹም ኣይንነብርን ኢናን፣ ንሕና እኮ ንስኻትኩም ኣሕዋት ኢና እንዳበለ ንዓኹም ከም ቁማል ኣትዩ መጋበርያ ጥቀመልኩም ስለ ዘሎ፣ ምናልባት እዛ ሃገረ ኤርትራ ኣነ ኣይኮንኩን ትፈልጣ፣ ንስኹም ትፈልጥዋ ኢኹም። ኦሮማይ ትብል መፅሓፍ ዝተሓትመ ብሓደ ጋዜጠኛ ኣምሓራይ ብኡ ከዓ ዝተቐትለ ማለት እዩ፣ ብስርዓት ደርጊ ማለት እዩ። እታ ኦሮማይ ግን ተሳዒርና እያ ትብል እያ እታ ጋዜጠኛ፣ ውሩይ ጋዜጠኛ እዩ። ኣብዚ ኩሉ ኩናት ምሳና ዝሳተፍ ዝነበረ ማለት እዩ፣ ናትኩም እዩ። ኦሮማይ ትብል ግን ኣንብብዋ ኢኹም ንዓኣ። ኦሮማይ እንታይ ማለት እዩ? ኦሮማይ ስርዓት ደርጊ ካብ ኤርትራ ሙሉእ ሙሉእ ተሓኺኹ ንዚምባብወ ከይዱ ማለት እዩ። ኦሮማይ ድሕሪ ሕጂ እቲ ሕልሚ ናይ ባሕርን እቲ ሕልሚ ናይ ወደባትን እቲ ሕልሚ ናይ ኤርትራ ምጽናትን ኦሮማይ ኢሉ እዩ። ስለዚ እታ ኦሮማይ ትብል ተመሊስኩም ኣንብብዋ፣ ኣሕዋትኩም ዝጸሓፍዎ እዮም። ከምኡ ኢልካ ጽሒፍካ ተባሂሉ እውን እቲ ሰብ ብኣኹም እዩ ተቆንጺሉ፣ ብኣም በቲ ስልጣን ዝነበረ ስርዓት ደርጊ ማለት እዩ። ሓቂ እዩ ተዛሪቡ። ኦሮማይ ስርዓት ደርግ ካብዚ ካብ ገጽ ምድሪ ክጠፍእ እዩ፣ ጥራይ ሕጂ እውን ህይወት ዝበሃል የብልናን ኢሉ ስለ ዝኸደ፣ ምናልባት ሓደ ክልተ ኢትዮጵያውያን ትዛረቡ ኣለኹም ኣምሓሩ ማለት እዩ። እቲ ሕማም ናይ ትግራይ ግን ገና ኣብ ርእሰኹም ዘሎ ደይወጻኹም ኣለኹም። እሳቶም እንታይ እዮም ዝገብሩኹም? ንዓና ንምንታይ እዮም ከምኡ ዝብሉ ዘለዉ መስለኩም? እዚ ኩሉ ዝሰረቕዎ ካባኹም፣ እዚ ኩሉ ዝቐተልኹም ንዓኹም፣ መሕብኢ ኣብ ትግራይ ሰላም ገብሩ፣ ነንሕድሕድኩም ከዓ ከበኣስኹም። መምሕድሕድኩም ምስ ጥራይ ከይኮኑ ግን ንዓና ከዓ ብኢዶ ዙር ማለት እዩ። ንሕና ምስ ኣምሓሩ ንዳወብ ኢና፣ ተጋሩ ከም ዘይዳወቡ እዮም ዝኣምኑ፣ ንሕና ንዳወብ ኢና። ብኦም ሓጀር ንዳወብ ኢና ንሕና። ብኦም ሓጀር ካብ ቶምሳ ስጋዕ ኦም ሓጀር ዘሎ ሓምዳይት ንሕና ምስ መሬት ናይ ኣምሓራ ንዳወብ ኢና፣ ምስ ክልል ናይ ኣምሓራ። እዚ ሕጂ ሰሪቕዎ ዘሎ ትግራዋይ ማለት እዩ። ካብ ቶምሳ ስጋዕ ሓምዳይት ንሕና ማለት እዩ፣ ስጋዕ ሓምዳይት ምስኦም ንዳወብ ኢና፣ ምስ ኣምሓሩ እዩ። ካብ ቀደም ክልል ቃፍታ፣ ወረዳ ቃፍታ ስለ ዝኾነ እዚ ናይ ኢትዮጵያ ናይዞም ኣምሓሩ ወይ ከዓ ናይ ክልል ኣምሓራ እዩ እዚ መሬት እዚ። እዚ መሬት እዚ ግን ሃብታምን ስቡሕን ስለ ዝኾነ ነቶም ደቀባት ኣጽኒቱ፣ ነቶም ደቀባት ኣጥፊኡ እንታይ ገይርዎ ኣሎ ስርዓት ትግራይ? እንታይ ገይርዎ ኣሎ? ኣብ ክልል ትግራይ እትይዎ ኣሎ ማለት እዩ። ከምዚ ናይ ባድመ ንዓና ክእትዎ ዝሓሰበ ወይ ዝሓንጸጾ ኣብ ክልል ትግራይ እትይዎ ማለት እዩ። ስለዚ ሕጂ ምዕራብ ትግራይ ብሎ ትግራይ ንቃፍታ ሓፍታ ባባይ ኣቢላ እንተከዘ ሰጊራታ ዝብሉ እዞም ጀጋኑ ዋልቀቶት ማለት እዩ። ስለዚ ትግራይ ንተከዘ ዝበሃል ኣይትሰግርንያን። ዓሚፃ ሒዛቶ ዘለኻ መሬት ዋልቃይት ወይ ከዓ መሬት ኣምሓራ ማለት እዩ። እዚ ኮፍ ኢላ ሒዛቶ ዘላ ንሳ፣ ንሳቶም ከዓ እንታይ ይገብሩ ኣለዉ ሕጂ? ነዚ ባንዴራ፣ ነዚ ካርታ ናትና ፌክ እንዳገበሩ፣ ንገለገለ ዕሱባት እንዳገበሩ ከዓ ኮበሉ። ስለዚ ኣንጻር ተጋሩ ተሲኦም ኣለዉ እዮም ዝብሉ። ተጋሩ ከመን እዮም? ንዓና በቲ ኣጸዋውዓ ናቶም እንኮላይ ኣንጻር ኤርትራ። ስለዚ እታ ካርታ ከምኣ ገይሮም ዝጥቀሙላ ሰባት ወይ ብሕጊ ወይ ብውልቂ ክትሓትዎም ንዓኹም እዩ ዝቕድመት ቅድም። እቶም ከምኣ ዝገበሩ ሰባት ወይ ብሕጊ ወይ ከዓ ብውልቂ ስጉምቲ ክትወስድሎም ኣለኩም። ምክንያቱ እዚኦም ናይ ወያነ ቁማል ኣብ ርእሶም ዘሎ እዩ። ወያነ ዝዓሰቦም እዮም። ንሕና ምስ ህዝቢ ኣምሓራ ድሕሪ መንግስቲ ሃይለማርያም ወዲእና ኢና። ምስ ህዝቢ ኦሮሞ ድሕሪ መንግስቲ ሃይለማርያም ስርዓት ሃይለ ስላሴን ወዲእና ኢና። ብሓቂ እንድሕር ደሊኹም ከዓ ህዝቢ ኣምሓራን ኦሮሞን ንዓና ኣይፈልጠናን ኣይፈልጠናን እዩ። ኣይንፈልጦን ኢና እቲ ህዝቢ ከም ህዝቢ። ምናልባት ብመገሻ ብስደት ንፋለጥ ኢና፣ እሶም ፈልጡና ንሕና ንፈልጦም። ብጉርብትና ዝነበረ ግን በዛ ዝነበረት እውን ናይ ኩነታት ስለ ዝነበረ ምስቲ ህዝብና እውን ቅድሚ ስርዓት ትግራይ እውን ኣይፋለጥን እዩ ነይሩ። ሳላ ስደት ግን ንሕና ዲኣተናዮ የለን ወይ እሶም ዲኣተዎ የለን ኣብቲ ዝነበረ ማለት እዩ። ኣብዚ ጉዳይ እዚ ግን ምናልባት ክትፈልጥዎ ዘለኩም ንሕና ሓደ ዓርክና ሲ ኣብ ኣዲስ ኣበባ ነይሩ ኣካርያቶ ሓንቲ ኣምሓረይቲ እያ። ነግረኩም ታሪክ፣ ሓቀኛ ታሪክ እዚ። እዚ ኣብኡ ተኻርዩ ምስታ ሰበይቲ ፅቡቅ ዝምድና ነይርዎ፣ ግን ኣሚቸ እዩ ኣብ ኣዲስ ኣበባ እዩ ዓብዩ። ተሰጒጉ እዩ ከይዱ፣ ግን ዳግማይ ተመሊሱ። ደሓር ክመፅእ ነጀ ደልዩ። ትግራዋይ ርጉም ግን እንታይ ኢልዋ? እዚ እኮ ኤርትራዊ እዩ፣ እዚ እኮ ካብቶም ዝቐትለና፣ እዚ እኮ ካብቶም ከምዚ ዝገብረና እዩ። እንታይ ማለት እዩ ኤርትራ ኸ? ድብላዕ ድዩ ድስተ ኢላቶ። እታ ኢትዮጵያዊት ኣደታ ኣምሓረይቲ እየ ትብለኩም። ኖ ኢትዮጵያ ትበሃል እምበር፣ እዛ ኤርትራ ትበሃል እምበር ምሳና ትዋጋእ። ንዓና ትዋጋኣና ሃገር ኣላ ኤርትራ ትበሃል? ኣነ ይፈልጣን እየ። ግን እንድሕር ክሪሚናል ኮይኑ ካብ ገዛ ይውፃእ ኢላ ካብ ገዛ ኣውፅኣቶ። ደሓር ንደገ ምስ ከደይት ሂስትሪ ኩሉ እታ ሰበይቲ ነጊራቶ፣ ከም ወዳ ከዓ፣ ከምቲ ኤርትራዊ ዝገብሮ ይሕግዛ ይኣልያ ማለት እዩ። ሕጂ እዚ ናይ ትግራይ ስትራተጂ ኣምሓሩ ኣበይ ከም ንርከብ ኣይትፈልጡናን፣ ኦሮሞ ብፍላይ ኣበይ ከም ንርከብ ኣይትፈልጡናን ኢኹም። እዚ ስርዓት ትግራይ ደኣለሞ ግን ኣዝዩ ኣዝዩ ሓደገኛ ዝኾነ ክትፈልጥዎ ዘለኩም ክትመሃርሉ ዘለኩም ምናልባት ዝተምሃርኩም ይመስለኒ። መግዛእቲ ምህረካ እዩ። መግዛእቲ እንድሕር ዘይምህረኩም ኮይኑ ናይ ገዛ ርእስኩም ጉዳይ እዩ። ሓንቲ መጀመርያ ክትፈልጥዋ ዘለኩም ኤርትራ ትበሃል ኣብ ልሳንኩም እውን ከም ጎረቤትኩም እምበር ከም ሃገር ከይተድምፅዋ። ባሕሪ ትበሃል ከም ጎረቤት እምበር ከም ልሳንኩም ክተድምፅዋ ኣይፍቀደኩም። ወደብ ትበሃል ከም ልሳንኩም እምበር ከም ጎረቤትኩም ደኣ እምበር ከም ልሳንኩም ክተድምፅዋ ኣይፍቀደኩም እዩ። ምሩፃን ሕሩያን ከፊልና ካብቶም ገፋዕቲ ኣቦታትኩም ሃይለ ስላሴን ደርግን ብገዛእ ቅልፅምና ኣእላፋት ሰማእታት ከፊልና ስለ ዘምፃናያ ኤሪትራ ትበሃል ሃገር ከዓ ቅድሚ ኢትዮጵያ ዝተፈጥረት ሃገር እያ ክትፈልጥዋ። ነቶም ሕጂ ትመሃሩ ዘለኹም ሕጂ ከዓ ክትፈልጡ ስለ ዝደለናኩም ማለት እዩ። ኤሪትራ ሓንቲ ካብቲ ፍልሰት ናይ ደቂ ሰባት ዝፈለሰላ ከም ሃገር እውን ቅድሚ ሰብ እዩ ናታ መግዛእታዊ ካርታ እውን ቅድሚ ሰብ እያ፣ ቅድሚ እዛ ኢትዮጵያ ትበሃል ዘላ ማለት እዩ። ከም ሃገር ሕጂ ንሕና ነቲ ኣብቲ ከባቢ ዘሎ ዋላ ብሃይማኖት ንዓብዮ ኢና፣ ዋላ ብክርስትና ይኹን ምስልምና ንዓብዮ ኢና፣ ዋላ ብቋንቋ እውን ንዓብዮ ኢና። ኣምሓርኛ ካበይ እዩ ተወሊዱ? ካብ ግእዝ እዩ ተወሊዱ። ግእዝ ናይ መን እዩ ቀንዲ? ንሕና ኢና ከዓ ደቀባት ናይ ግእዝ። ንሕና ግእዝ ንጥቀም ስጋዕ ሕጂ ህዝብና ዝረብ እዩ። ኣብ ቤተክርስትያን ጥራይ ኢትዮጵያ ዝጥቀምሉ ግእዝ ዝዛረብ የለን። ንሕና ግእዝ ዝዛረቡ ኣለውና ስጋዕ ሕጂ ብሄረ ትግረ ዝበሃሉ። ክትፈልጥዎ ነቶም ክትመሃሩ ትደልዩ ወይ ከዓ ክትምህሩ እንተደሊኹም ሓደ ሓደ ግን ንፉዓት ስለ ዘለኹም ክትፈልጥዎ ማለት እዩ። ምናልባት እቲ ወያነ ዝጥቀመልኩም ዘሎ ሽርሒ ግን ግርህነት ጥራይ ይበሃል። ንዓኹም እንታይ ኢሎም እዮም ፀርፍኹም? ክላ ነምሓራይ ዳ ደይ ሰበይትን ኣድግን ጥራይ ሃቦ እምበር እንታይ ፀገም ኣለዎ ዝብል ጭርሖ ናይ ትግራይ እዩ። ሕጂ ኣብ ከምኡ ግን ክንኣቱ ኣይንደልን ኢና። ንሕና ክንምህረኩም ኢና፣ ክንነግረኩም ኢና። ሓደ ክልተ እውን ለባማት ወፂኦም ዝዛረቡ ኣለዉ። ከም ጉርብትና ሰናይ ጉርብትና ንዓኹም ዝኸውን መንግስቲ እውን መፂኡ ስለ ዘሎ ኣብ ኣዲስ ኣበባ ንስኻትኩም ነንሕድሕድኩም ቅድም ዝተ ኦሮሞን ኣምሓራን ኢድን ጓንትን ክትኮኑ ኣለኩም። ከም ሃገር ክትቆሙ፣ ከም ሕብረተሰብ ክትነብሩ፣ ኣንጻር እዚ ዝረኣኹሞ ኣረሜን ትግራይ ከዓ ዶባትኩም ክተውሕሱ ኣለኩም፣ ክልል ናትኩም ክተውሕሱ ኣለኩም። ብዞባ ስለ ዝኾነ ዞባ ኣምሓራ ነምሓራይ፣ ዞባ ኦሮሞ ንኦሮሞ፣ ዞባ ቤንሻንጉል ቤንሻንጉል ገለመለ መቸም ብሓፂሩ ጉሙዝ ኩሉ ንዓኹም እዚ ውሕስነት ክተረጋግፁ ቅድም ክትከባበሩ ኣለኩም። ኣብ ትግራይ ስለምንታይ ባእሲ ደየለ ኢልኩም ትሓስቡ? እዚ ኩሉ ፈንጂ ዝዘርኦ ንዓኹም ዓሸሽ ኢሎም እዮም ዘሪኦምልኩም። ተጋሩ ርጉማት እዮም፣ ቀለልቲ ይኮኑን። 27 ዓመት ክገዝኡ ከለዎም እንከላይ ሓንጎልኩም እዮም። ንመንእሰይኩም ኣብ ጫድ ከም ዝኸይድ ገይሮሞ፣ ኣብ ጫድ ከም ዝውዕል ገይሮሞ፣ ከይመሃር ጫድ በዚ ቆፅሊ ዓሚኹ ከም ዝውዕል ገይሮሞ። ኣብ ትግራይ ኣያቱን እዩ፣ እንድሕር ኣትዩ ረኣይዎም፣ ጎይዎም ኣለዉ፣ ኣብ መቐለ ተራእዩ ተባሂሉ። ኣብ ኣዲስ ኣበባ ኩሉ ህዝቢ ኣምሓራ ግን ጫት ምስሓብ ፍቁድ ኢሉ። ንምኽንያቱ ንህዝቢ ኣምሓራን ኦሮሞን ንምልማስ ዝተወጠነ በዞም ንሪኦም ዘለና ማሕበር ሊቃውንቲ ማሕበር ለማኖ ትግራይ ማለት እዩ። እዚኦም ኩሉ ግዜ ክንፈልጦ ዘለና ወይ ክትፈልጥዎ ዘለኩም ንስኻትኩም ኣብ ልዕሊኹም ዝኣወጅዎ ኲናት ስቲል ስጋዕ ሕጂ ፈንጂ ተተኺሉ ኣሎ። ነፍሲ ወከፍ ገዛውትኹም ብሸጎጉጥ ብብረት ዘይረአ ገይሮሞ፣ ተጋሩ እዮም ከምኡ ገይሮሞ። ኣብ ትግራይ ከምኡ ኣሎ የለን። ስለምንታይ? ምኽንያቱ ካባኹም ዝሰረቕዎ፣ ካባኹም ዝዘመትዎ ገንዘብ፣ ካባና ዝዘመትዎ ገንዘብ ቀሲኖም ክበልዕዎ ኣሎ። እቲ ዓንቀጽ 39 ንምንታይ እዮም ከምኡ ገይሮሞ ንሳቶም? ክኾነሎም ንዓኹም ዘሚቶም ቀቲሎም ንዓኹም ገዲፎም ምሳና ክነብሩ ዘይኮኑ ንዓና ኣጥፊኦም ከዓ ንዓኹም ክነብሩ። እዚ ኩሉ ደቁኹም ጠፊኦም ዘለዉ ኣብ በዓል ባድመ፣ በዓል ባሮንቱ፣ ተሰነይ ኩሉ ብሓፂሩ። ንሕና ብሉፃት ከፊልና ኢና፣ ተኸፈልና ግን ኣብ መሬትና እምበር ኣብ ኢትዮጵያ ከይድና ኣብ ትግራይ ከይድና ኣይተሰዋእናን። ክትፈልጥዎ ዘለኩም ሓደ ስውእ የብልናን ኣብ ትግራይ ከይድና። ንሕና ተተሰዋእና ልእላውነትና ክነዕቅብ ብሉፃን ሕሩያን ከፊልና። ንስኹም ግን ኣዴታትኩም ዝወለድኦም እቶ እንዳበለ ብቅድሚት ጥይት ብድሕሪት ጥይት ክልተ ኩናት ትጥቀም ነይሩ። በቲ ሓደ ንዓኹም ከፅንት፣ በቲ ሓደ ከዓ እንተተዓወተ ከዓ ንዓና ዝብል ስትራተጂ ናይ ወያነ። እቲ ቀዳማይ ወራር፣ ካልኣይ ወራር፣ ሳልሳይ ወራር እዚ ነይሩ። ግባ እቶ እንዳበለ ማለት እዩ። ስለዚ እዛ ዓድና ምናልባት ከምዚ ናይ ብሽም ትግሬ ገለመለ ከምዚ ናይ ዓጋመ ከይመስለኩም፣ ከይትጋገዩ፣ ብፍላይ እቶም ዘይትፈልጡና ከይትጋገዩ፣ ኣብ ጌጋ ዓለም ከይትውዕሉ። ካብ ኣቦሓጎኹም ሃይለ ስላሴ ተምሃሩ፣ ካብ ኣቦኹም መንግስቱ ሃይለ ማርያም ዓዲ ገዲፉ ከም ኩርኩር ኣብ ዚምባብዌ ተዓፅዩ ዘሎ ተምሃሩ፣ ካብዚ ገጅፍ ርእሲ ዓጋመ ተምሃሩ። ስለዚ ንስኹም ክትገብሮ ዝግባኣኩም ብጉርብትና፣ ሰናይ ጉርብትና ምሳና፣ ኣብ ንግዲ፣ ኣብ ሕርሻ፣ ኣብ ኩሉ ኢንቨስት ምሳና ጎረቤትና ስለ ዝኾንኩም ከም ጉርብትና ሓቢርና እንተሰራሕና ሰናይ ድሌት እዩ፣ ፅቡቕ ነገር እዩ። እዚ ዘየድሊ ካርታ ናይ ኤርትራ ሓዊስካ፣ ባንዴራ ናይ ኤርትራ ሓዊስካ ምስዕሳዕን ምጭፋርን ግን ይኣኽለኩም። ካብ ሃይለ ስላሴ ተምሃሩ፣ ካብ ደርጊ ተምሃሩ፣ ካብታ ኦሮማይ ትብል መፅሓፍ ከዓ ተምሃሩ። ንሕናን ንስኹምን ካብ ቀደም ካርታና በበይኑ እዩ ነይሩ። ድሕሪኡ ከዓ ነቲ ናትኩም ካርታ ዘይኣመኑሉ ኣቦሓጎታትኩምን ኣቦታትኩምን ንስርቂ ኢሎም ተዋፊሮም ንሰሜን ዝኸደ ጦር ኣይምለስን ስለ ዝኾነ ደሞዝ በሊዕዎን እዩ ዝኸይድ። ትፈልጡ ኢኹም። ኣዴታትኩም እየን ከዓ ሓዚነን እምበር ሰበ ስልጣን መንግስቱ ሃይለ ማርያም ደቁ ሰበይቱ ገዲፉ ይከደን። ደቁን ሰበይቱን ኣብ ዚምባብዌ ሒዙ በልዕ ኣሎ፣ ሰቲ ኣሎ፣ የምህር ኣሎ ደቁ። ንሱ ከዓ ነብር ኣሎ። ኣዴታትኩም ደርሚመን ኣበይ ከም ዝወደቓ ኣዴታትኩም ደቀን ግን ኣይፈልጡን እዮም። ሃይለ ስላሴ እውን ከምኡ ፈዲኩም። ዝኸፍአ ከዓ ትግራዋይ እውን ከምኡ ፈዲኩም። ብቅድሚት ጥይት ብድሕሪት ጥይት ግባ እንዳበለ ከዓ ኣፅኒትዎም። ክንደይ ሽሓት እዮም ፀኒቶም? 170,000 ኣብ ክልተ ሰለስተ ወራር እዩ እዚ ኩሉ ፀኒቱ ዘሎ። ኣዴታትኩም ኦሮሞ፣ ኣምሓራ እምበር ትግራወይቲ ዝደርመመት የለን። ክትፈልጥዎ ዘለኩም ፀላኢኹም ኣብ ድሕሪ ገዛኹም ከሎ ዘይከውን ነገር ሓፍ ኣይትበሉ። ላዕሊ ንሰማይ ዝቐርበኩም ምድሪ። ኣብ ምድሪ ኣሎ ፀላኢኹም። ኣብ ምድሪ ኣሎ መሬት ንዓኹም ዝወረረ ክልል ኣምሓራ ኦሮሞ ኢሉ ጎጃጅሉ ንዓኹም ሕማቕ ነገር ዝኽዕበልኩም ዘሎ። ስለዚ እቶም ትጋገዩ ዘለኹም ኢትዮጵያውያን ምሳኹም ተጋሩ ከም ዘለዉ ንፈልጥ ኢና። ኣብ ማእኸልኩም ተጋሩ ኣለዉ። ንስኻትኩም ኣብ ኢደ በዛ ናቶም ኣይትኹኑ። እዛ ባንዴራ ወይ ከዓ እዛ ካርታ ተሓዊሳ ዋላ ኣብ ክሳድኩም ክንሪኣ ከም ዘይነፍቅድ ክትፈልጡ ኣለኩም። ባዕልኹም ፅልኢ ትፀሓሩ፣ ባዕልኹም ነቲ ቂም ኣይትረስዕዎ ኣይትበሉና። ንስኻትኩም ከም ሰብ ለብሙ። በቦታትኩምን ኣቦሓጎታትኩም ዝወረደና ንሕና ቅረ ኢልናልኩም። ሓዳጋት ኢና እምበር ግን ረሳዕቲ ከይመስለኩም። ንስሌኹም እዩ ህዝባዊ ግንባር ነዚ ዝረኣኹሞ ወዲ ተንቤን ካብ ኣዲስ ኣበባ ናብ መቐለ መሊስዎ። ፀላኢኹም ቅድም ፍለጡ። ካብ ደደቢት ኣዲስ ኣበባ ኣብፂሕናዮ ብጌጋ፣ ድሓር ጌግኡ ምስ ተረዳእና ከዓ ናብታ መቐለ መሊስናዮ። ብሓይሊ ናትኩም ኣይኮነን ተመሊሱ። ዘይበርከትኩም ግን ኣይኮንኩምን። ብፍላይ ቄሮ ሓያል ታራ ተፃዊቶም እዮም፣ ተሰዊኦም እዮም፣ ተቐቲሎም እዮም፣ ተቐንፂሎም እዮም። ንዖም እውን ከም ሰማእታት ግን ኣኽብርዎም። ምስለ ህዝቦምን ሃገሮም ዝተሰውኡ ክንደይ ተምሃሮን ክንደይ ንፁሃን ሰባት እውን መስዋእቲ ከፊሎም እዮም ንሓራ ኢትዮጵያ ማለት እዩ። ሓራ ኢትዮጵያ ክትበሃል ከላ ግን ንስኻትኩም እናተቓተልኩም ወያነ ድስዕስዓሉ ኣይኮነን። ትግራዋይ ድስዕስዓሉ፣ ትግራዋይ ድሽቅጠሉ ኣይኮነን። ንስኹም ርእሲ እንተለኩም፣ ንስኹም ልቢ እንተለኩም ካብ ኣዲስ ኣበባ ኣስመራ እተው፣ ብነፋሪት ድዩ ብባቡር ዋላ ብማኪና፣ ካብ ጎንደር ኦም ሓጀር እተው፣ ተሰነይ እተው፣ ነቶም ተጋሩ ዝበሃል ዕድል ከይትህብዎም። ነቶም ተጋሩ እንድሕር ዕድል ሂብኩሞም በቲ ሰሪቖሞ ዘለዉ ገንዘብ ገይሮም ገና ሕጂ እውን ቁምቁማል ኣብ ርእስኹም ኣለዉ። ምሳና ከዓ ፅልኢ ክትዘርኡ ከይደቀሱ ሓድሩ ኣሎ እሞ ከም ለወባ ኢና ቅድም። ሃገረ ኤርትራ ከዓ ናይ መን እያ ክትፈልጥዋ ዘለኩም። ሃገረ ኣናብስ፣ ሃገረ ጀጋኑ፣ ብወኻሩ ከዓ ኣይትትንከፍን እያን። እልፊ ውኻርያ ወዲ ውኻርያ ከዓ ክጭፍርን ክስዕስዕን ከዓ ክንርኢ ኣይንደልን ኢናን። ስለዚ ዳግማይ ኣብ ዘይትፈልጥዎ ሽግርን ዓዘቕትን ከይትኣትዉ ኢድኩምን እግርኹምን እንተኣከብኩም እቶም ኣምሓሩን ኦሮሞን እየ ድብል ዘለኹ። ትግራዋይ ክሳብ ብህይወት ዘሎ ተመን ክሳዱ ከይቆረፅካዮ ትግራዋይ ስሩ ከይንቐፀ ሕማቕ ነገር ከፍሪ እምበር ፅቡቕ ነገር ከፍሪ ስለ ዘይተዓደለ ንዓና ሓድሽ ኣይኮነን፣ ንዓኹም እውን ሓድሽ ኣይኮነን። ናይ ትግራዋይ ነገር ናባና ግደፍዎ። ንዓኹም ከዓ ቅድም ኣብ ርእስኹም ሕማም ገይሩልኩም ዘሎ ነቲ ሕማም ባዕልኹም ፈውስዎ። ስለዚ እዛ ካርታ ሒዝካ ምስዕሳዕ ቀዳሞት ኢትዮጵያውያን ክትቃወሙ ኣለኩም። እቶም ኣእምሮ ዘለኩም፣ እቶም ዝነቃሕኩም፣ እቶም ዝተወደብኩም ከዓ ቀዳማይ ጸላኢኹም መሬትኩም ገቢቱ፣ ገንዘብኩም ሰሪቑ፣ ኩሉ ባንክታት ናይ ኢትዮጵያ ኣብ ሽረ ከዚንዎ ዘሎ ቀዳማይ ጸላኢኹም ገዲፍኩም ንኤሪትራ ባሕሪ ይግባኣና እዩ፣ ባሕሪ ዶብ ይግባኣና እዩ። እዚ ኣቦሓጎታትኩም ፈኪሮም፣ ኣቦታትኩም ፈኪሮም፣ ኤርትራዊት ኣደ ግን ባሕራ ኣይትህብን፣ መሬታ ኣይትህብን፣ ሰማያ ኣይትህብን። ንስሊኣ ክትብል እዛ ዝረኣኹም ኣደ ዘላ ኣደ 10 10 ከፊላ፣ ኣደ ሓደ ሓደ ከፊላ እያ። ነዛ ባንዴራ እዚኣን ነዞም ብሄራት እዚኦም ዝትንክፎ ወይልኡ ሕጂ እውን ክትፈልጥዎ ዘለኩም። ናትና ከምኡ እዩ። ዓደናብስ ብወኻሩ ዋላ ንክትዛረቡ ኣይነፍቅድን ኢና። ዋላ ንክትጭድሩ ንክትጭርሑ ኣይነፍቅድን ኢና። ከም ኣሕዋት ጎረባብቲ ግን ተረዳዲእና ንምዕብልቲ ኢትዮጵያ ንምዕብልቲ ኤርትራ ግን ሓቢርና ስራሕ። ሓቢርኩም ምስ ህዝቢ ኤርትራ ከዓ ከምታ መንግስትኩም ዝብሎ ዘሎ ብስነ ስርዓት ከዓ መክትዎ። እቶም ስቕ ኢልኩም ኣብ ጉንበት 7 ኢና ዶ ከምዚ ተደሚርና ዶ እዛ ሃገር እዚኣ ንሕና ዶ ባሕሪ ዝፀሓና ዶ፣ እዚ ሕማም ናይ ወያነ ሕጂ ሕማም መንግስቲ ሃይለ ማርያም ነይሩ፣ ሕማም ናይ ሃይለ ስላሴ ነይሩ፣ ሕማም ናይ ዝርጉም ተንቤናይ ከዓ ነይሩ። ተንቤናይ ገዲፍናዮ ኢና ንሕና ተጋሩ ኢና ኢሎም ይጉስጉሱ ኣለዉ። ምሳና ተዓሪቖም ሲ መፀግዒ ክረኽቡ እዮም እቶም ተጋሩ። ምሳና ግን ዝዕረቕ ትግራዋይ የለን። ኣዴታትና ብሰንኮም ተፀሊለን፣ ኣሕዋትና ብሰንኮም ዘኽቲሞም፣ ስድራ ቤትና ብሰንኮም ደኽዮም፣ ምስ ትግራዋይ ይቕረ ዝበሃል የለን። ምኽንያቱ እዚ ኣረሜን ትግራዋይ ከዓ እቕረ ከይንብለሉ እውን እንታ ዝረኣኹማ እታ ግብሩ ንሳ እያ። ስለዚ ሃገረ ጀጋኑ ትግራዋይ ክስዕስዓላ ኣይክእል፣ ኣምሓራይ ክስዕስዓላ ኣይክእል፣ ኦሮሞ ክስዕስዓላ ኣይክእል፣ ብሓይሊ ክስዕስዕ ዝኽእል የለን። ብስነ ስርዓት ብግቡእ ነቲ ዝነበረ ተደቢሱ ግን ንስኻትኩም ትምዕብልሉ፣ ንስኻትኩም ትነቕሕሉ፣ ንስኻትኩም ትምሃርሉ፣ ንስኻትኩም ትለምዕሉ ከዓ ክትስዕሩ ለይትን ቀትርን ክትጎዩ ኣለኩም። ስለዚ ናብታ ኦሮማይ ትብል መፅሓፍ ብኣደ ኢትዮጵያዊ ጋዜጠኛ ኣብ ወራራት ናትና ወይ ከዓ ኣብ ኩናት ዝነበረ ናይ ደርጊ ዝነበረ ንዓኣ ተወከሱ። ኣብኣ ዓባይ መፅሓፍ ስለ ዘላ ንዕኡ እንተገበርኩም ተመራፂ ትኸውን። ምናልባት ምድንጋር ናይ ተጋሩ ክሳብ ሕጂ ኣብ ርእሲኹም ኣሎ። እቲ ምድንጋር ናይ ተጋሩ ብዛዕባ ባሕሪ ከም ትዛረቡ፣ ብዛዕባ ኤርትራ ከም ትዛረቡ ገብርኩም ኣሎ። ኢትዮጵያ ነግረኩም ነቶም ልቢ ደለኩም፣ ኢትዮጵያ እዛ ግድብ ኣባይ ትፈልጥዋ እንዲኹም፣ እሳ ጥራይ ክንዲ ባሕሪ ናትና እያ እንተተጠቒምኩም። ካልኦት ግደፍዎ እሞ እሳ ጥራይስ ክንዲ ባሕሪ ናትና እያ። ካልኦት ግድባት እውን ኣሎ እንድሕር ገዲብኩሞ። ሃብታም ብተፈጥሮ ኢትዮጵያ፣ ብፍላይ ደቡብ ኢትዮጵያ ማለት እዩ። ብጀካ እዛ ትግራይ ዝበሃል ኣብ ኢትዮጵያ ሙሉእ ዝተረግመ መሬት የለን። ኣብ ትግራይ ሓሪስካ መሬቶም ኣይወቅል፣ ማይ ኩዒትካ ኣይወፅእ። እታ ዝተረግመት ብሄር ናይዛ ትግራይ እያ፣ እታ ክልል ማለት እዩ። እታ ዝሓመቐት መሬት ከዓ ናቶም እያ። ካልእ ግን ሃብታም መሬት ኣለኩም። ናባና ሲ ደምፀ ይብልኩም። ፍርያት ናትኩም ሒዝኩም ናባና ከማን ክትመፁ ግባእኩም። ናትና ክንዲ ሰለፍ ብዕራይ እያ። ክንዲ ሰለፍ ብዕራይ ካብ 6 ወርሒ ድሌትና ንገብራ ኢና። ተደሊና ቀጠልያ ንገብራ፣ ተደሊና ከዓ ኣራንሺ ንዘርኣ ኢና። ኣብኣ ግን ምናልባት ነቲ ውሕድና ናትና ዋሕዲ ሒዝኩም ንሕና ከምዚ ኢና ዝብሉ ኣቦሓጎታትኩም ኣቦታትኩም ዝጨደርዎ ከይትጋገዩ። ዓደናብስ ብወኻሩ ኣይድፈርን እዩ። ኣንበሳ ኣንበሳ እምበር ውኻርያ ወሊዳ ኣይትፈልጥን እያ። ዓደናብስ ከዓ ብወኻሩ ኣይትንከፍን እዩ። ስለዚ ስነ ስርዓት ሓተኩም፣ ብፍላይ ንስኹም ክትነቕሕሉ ዝግባኣኩም ቅድም ኣብ ርእስኹም ዘሎ ሕማም ነምሓራን ኦሮሞን ቅንጅት ደገለ እንዳለ ደቃትለኩም ዘሎ ስርዓት ትግራይ። ዓብዱ ዕለ እንታይ ይገብር ነይሩ? ናይ ወያነ ስሩዕ ኮይኑ ንሶማል እዚ ኩሉ ዝረኣኹሞ ኣልሸባብ ዝምውል ነበረ። ተኽለ ብርሃን እንታይ ይገብር ነይሩ? ኣብ ሶማል ኮይኑ ሰብ ኣዋድእ ነይሩ። ኣልሸባብ ኣብ ዓለም ምሉእ መን ነይሩ? ኣልሸባብ ወያነ እያ ትምውሎ። ስለዚ እዚ ቀዳማይ ክትጥቀምሉ ዘለኩም፣ ብፍላይ እቶም ኣክቲቪስት ናይ ኣምሓሩ፣ ኣክቲቪስት ናይ ኦሮሞ፣ ቀዳማይ ክትዓይሉ ዝግባኣኩም ኣብዚ ዘለናዮ ሰላም፣ ኣብዚ ዘለናዮ ሃዋሁ ናይ ምዕባለን ናይ ብልፅግትን ቀርኒ ኣፍሪቃን ናትናን፣ ብፍላይ ናትናን ናትኩምን፣ ንሕና ጎይቶት ኣፍሪቃ ክንከውን እንድሕር ኮይና፣ እዚ ሕማም ኣብ ነብስኹም ዘሎ ናይ ወያነ ቅድም ቀዳድም ንዕኡ ፍለጥዎ። መድሃኒት ምሳኹም እዩ ዘለኻ። ሕድሕድ ተኸባበሩ፣ ሕድሕድ ተፋቐሩ። ቀዳማይ ጸላኢኩም ከዓ ኣብ ርእስኹም ኮፍ ኣብሎም ንተጋሩ። ቀዳሞት ጸላእትኹም እዮም። ኦኬ፣ ዝበስበሰ ሓሶት ኣይወፍር ኣይቱ። ነዚ ትገብርዎ ዘለኹም ሰንዓ ወዲ ሰንዓ፣ እዚ ባንዴራ ዶ እዚ ዶ ዝበሃል ዘሎ፣ እዚ ንገዛ ርእሱ እንድሕር እቲ መልእኽቲ እትገብርዎ ነገር የለን፣ ትፈልጥዎ ዘለኩም። ንሕና ንስኹም ግን ነዚ ኸማን ግዜኹም ክተባኽኑ ከም ዘይብልኩም፣ ጸላእትኹም እውን መን ምዃኑ ክተንብቦ ከም ዘለኩም፣ ንሕና ዓሓት ኢና ብልኩም፣ ንዓና ከምኡ ይብልና ኣለዉ፣ ምሽ ንዓኹም። ንሕናስ ኣሕዋት ኢና ትግርኛ ተዛረብቲ ይብልና ኣለዉ። ትግርኛ ተዛራቢት ኣደ ግን ሕብሪ ዓይና ደስ ኣይበላን ተባሂላ ካብ ኣዲስ ኣበባ፣ ካብ ጎንደር፣ ካብዚ ጎጃም፣ ካብ ናዝሬት ኣቦታትና ቀደም ብሃይለ ስላሴ ዝተሰደዱ ብተጋሩ እዮም ተሰጒጎም። መሬቶም፣ ገዝኦም፣ ሕድሪ ዘጽንሑ እውን ኣምሓሩን ኦሮሞን እምበር ትግራዋይ ኣየጽንሐን። ትግራዋይ ሸጦ ልውጦ ንዕኡ ኸዓ ህብትመሉ፣ ንዕኡ ኸዓ ኣብ መቐለ ገዛ ሰርሓሉ። ስለዚ ሓደ ክልተ ግን ኣለኹም ብገንዘብ ትዕሰቡ፣ ሓደ ክልተ እውን ኣለኹም ዘየድሊ ነገር ኣይተፍሩ፣ ኣይትእትዉ። ዝበስበሰ ዝጠስጠሰ ስነ ሓሳብ ሒዝኩም እታ ካርታ ናይ ኤርትራ ሒዝኩም ትስዕስዑ ወይ ክሳድኩም ትገብርዋ ኢትዮጵያውያን ግን እዚኣ ወላ ተጋሩ እውን እዮም ዝገብርዋ። ንምንታይ? ምስዞም ናትና እውን ኣለዉ እንዲዮም ዕሱባት ኤሪትራውያን። ኤሪትራ ብረኣይዋ እታ ድበልናያ ኮይና ተደሚራ ዝብል ከዓ እቶም ቀዳሞት ጸላእቲ እውን ናትና ኣለዉ ምሳኹም። ንስሕቶ ኣይኮና፣ ንፈልጦም ስለ ዝኾንና። ንሕና ምስ ኢትዮጵያ ሕጂ እውን ተደሚርና ኢና። ክትፈልጥዎ ክትጸልእዎ እቶም ጸላእትና ዋላ እቶም ተጋሩ። ብምንታይ ኢና ግን ተደሚርና? ኣብ መንጎ ኢትዮጵያን ኤርትራን ዝነበረ ብኹናት ን27 ዓመት ተፋጠጥ ነበርና። ነቲ ኩናት ዝነበረኻ ካብ ኩናት ነቲ ወሪሮሞ ዝነበሩ መሬትና ነቲ ኣሽሓት ሰማእታት ዝኸፈልናሉ ብውዕል ኣልጀርስ ዝተፈረመ ከዓ ተግባራዊ ክገብሮ ኢሉ ኩሉ ባውንድሪን ዋላ ኩሉ ብዶክተር ኣብይ ኣሕመድ ኣብ ስልጣን ምስ መፀ እዚ ጉዳይ እዚ ከዓ ንሰላም ተባሂሉ ከዓ ናትኩም እውን በቲ ኮሚቴ ናትኩም ቆይሙ ኣሎ፣ ናትና እውን ኮሚቴ ኣሎ። ንብልፅግቲ ኤርትራ ብኸመይ ንራኸብ፣ ብኸመይ ንሰርሕ፣ እንታይ ይመስል ኢሚግሬሽንና፣ እንታይ ይመስል ዶባትና፣ ናፃ ቀረፅ ዲ ክኸውን፣ ብቀረፅ ዲ ክኸውን፣ ብፓስፖርት ዲና ክንገሽ፣ እዚ እውን ኣብ ሓያል ፅምዶ ኣብዚ 4 ወርሒ ዝገብርዎ ዘለዉ መራሕትና ኹን መራሕትኹም ንሰላምን ብልፅግትን ኢትዮጵያን ስለ ዝኾነ ኣብዚ እውን ክተቕልብሉ ኣለኩም። በዚ ናይ ትግራይ ወይ እውን ናይዞም ኤርትራ ተደሚርና ተደሚርና ድብሉ ዘለዉ ተደሚርና ንሕና ብምዕባለ ብሰላም ብፍቕሪ ብልምዓት ብሰናይ ጉርብትና ብሽርክነት እዚ ምስ ዝኾነት ሃገር ሕጂ ሓድሽ ነገር ኣይኮነን። ኣሕዋትና እዮም ኢሉ እወ ሱዳን እንታይ እዮም ንዓና ኣኽዋኒ ከይዱ ዝኾነ ሱዳናዊ ክምሎ ኣኽዋኒ ንብሉና ንዓና ስለምንታይ ዳ ንዖም ከምኣ ደይ ትብሉ? ብፍላይ እቶም ትግርኛ ትዛረቡ ተጋሩን ትግርኛ ትዛረቡ ደቂ ወልደ ገባን ማለት እዩ። እቶም ተወልጀ፣ እቶም ማዳ ሃገር፣ እቶም ሸየጥቲ ሃገር፣ እቶም ጠለምቲ ሕድሪ ሰማዕታት፣ እቶም ብዘይትን ብዓደስን ኣቦታትና ተቕትሉን ትሕርዱን ዝነበርኩምን ዘለኹምን ማለት እዩ። ስለዚ ሱዳናውያን ኣኽዋን ናትና ኣብ የመን ኣኽዋኒን እዮም ምሳና ዋላ ጅቡቲ እውን ብጉርብትና ዳ እምበር ኤርትራ ናይ ገዛ ርእሳ መንግስቲ፣ ናይ ገዛ ርእሳ ባንዴራ፣ ናይ ገዛ ርእሳ ሃገር ስለ ዘለዋ ምስ ኢትዮጵያ ብሓሳብ፣ ብንግዲ፣ ብሰላም፣ ብፍቕሪ፣ ብብልጽግና ዳ እምበር ብመሬት ኣይድመርን እዩ። መሬት መሬት ከዓ እንተደሚርካ ክልተ ምኾነ፣ ኢትዮጵያ ኤርትራ ምኾነ ወይ ኢትዮጵያ ክልተ ኮይና ኣላ ማለት እዩ። ስለዚ ሓሳብ እዩ ዝድመር፣ ስራሕ እዩ ዝድመር። ብልጽግቲ ሃገር ክትገብር እንድሕር ኮንካ ብብልጽግና ኢኻ ትድመር እምበር ኤርትራ ተደመሮ ኢትዮጵያ እንድሕር ኮይኑ ኢትዮ ኤርትራ ኣይክኸውን፣ ከምኡ ከዓ ኣይኮነትን ትትብልዎ ዘለኹም። ስለዚ እቶም ናትና ከም በዓል ጸልማት መስትያት ዶ ከም በዓል ገለ ደገገጀፍቲ ርእሲ ኣለኹም ስቕ ኢልኩም ሕሙም ርእሲ ዝመልአ ርእስኹም ከምኦም ከዓ ምሳኹም ሕወሱ ስለ ዘለዉ ንስኻትኩም እውን ኣብኡ መጽናዕቲ ፈላሊኹም ክትፈልጥዎ ኣለኩም። ነቲ ከምኡ ዝገብር ብቐጥታ ኣብ ሕጊ እንተቕሪብኩሞ መን እዩ ትገባሪ ክትፈልጡ ኢኹም፣ ብድሕሪ ዝደፍእ ዘሎ መን ክትፈልጡ ኢኹም። ስለዚ ኣብ ምዕባለ ብልጽግናን ሰላምን እንተጎይኹም ተመራጺ ኸውን ንዓኹም ክሓሸኩም። እታ ኤርትራ ትብል ግን ከም ሃገር ናይ ገዛ ርእስና ፈቲኹም ዘይኮንኩም ብሉፃን ሕሩያን ከፊልና ሃገረ ጀጋኑ ከዓ ብወኻሩ ከዓ ኣይትውረር ምዃና ከዓ ከተስምሩሉ ግባኣኩም። ሕራይ ሓድሽ ታሪክ ክትሰርሑ ወይ ሓድሽ ታሪክ ክስራሕ ዝድለ ዘሎ ኣብ ትግራይ መጀመርያ ብምንታይ እዩ ዝግበር ዘሎ ክንፈልጦ ዘለና። እዚ ሓድሽ ታሪክ ኣየና እዩ? ሓድሽ ታሪክ ኣብ ትግራይ ተሰሪሑ ንመጀመርያ ግዜ ዓባይ ትግራይ ንምምስራት ተባሂሉ ኣብ 21 ክፍለ ዘመን ተራእዩ ዘይፈልጥ ኣብ ዓለም ሓንቲ ሃገር ንበይና ክትእውጅ ማለት እዩ። ትግራይ ተባሂሉ ክልላዊ መንግስቲ ትግራይ ኢሎም እውጅ ኣለዉ። ሓድሽ ታሪክ እዩ እዚ። ኣብ 21 ክፍለ ዘመን ግን ሓዳሽ ሃገርን ሓድሽ ታሪክን ምስራሕ የለን። የለን። ሓድሽ ታሪክ የለ፣ ሓድሽ ሃገር የለ። ትግራይ ሓንቲ ክልል ናይ ኢትዮጵያ እያ። ንዓና እውን ኣሕዋትና ኣይኮኑን፣ ምናልባት ቅር ከይብለኩም። ትግርኛ ናቶም ዝዘራረቡ ትብሉ ተኾኑ፣ እሳቶም ልቕብቃብ ትግርኛ ናቶም ናትናን ኣይራኸብን እዩ። ስለዚ እቶም ሓድሽ ታሪክ ክሰርሑ ዝፍትኑ ከዓ ገረብ ብሓኽላ ገይሮም ንዓናን ንዓኹምን በዚ ካርታ ምድማር፣ ካርታ ዶ መንግስቲ ከምዚ ገይሩ ዶ ንኣምሓራ ገዲፍና ከይዱ? ንምንታይ መንግስትና ንትግራይ ደይከይድ? ክትፈልጥዎ ዘለኩም እቶም ኣምሓሩ እዮም። ንምንታይ መንግስትና ንትግራይ ደይከይድ? ንምንታይ መንግስትና ንኣዲስ ኣበባ ንዓዲ ኣምሓራን ከይዱ? እቲ ዘሎ መንግስቲ ክሳብ እዚ ሕጂ ዝኣምነሉ መንግስቲ ኤርትራ መንግስቲ ኣብይ ኣሕመድ እዩ። ኣብይ ኣሕመድ ዘመሓድሮ ቦታ፣ ኣብይ ኣሕመድ ዝመርሖ ከዓ መንግስትና ምስኡ ከዓ ክሳብ ሕጂ ብውዕል ይኸይድ ኣሎ። ስለምንታይ ባንዴራ ኢህወደግ ዘይተቐየረት? ኣብይ ኣሕመድ እኮ ናቱ ባንዴራ ክገብር መሰል ኣለዎ እኮ። ድሕሪ ነዊሕ ግዜ ቀይሩ ኸውን። ንምንታይ ቀይረን ግን ሕጂ? ካልእ ስራሓት ኣለዎ እዚ። ስለዚ ኣብ ኣዲስ ኣበባ ዘላ ባንዴራ ተተኺላ ኣብ ቤት ፅሕፈት ኣብ ኣስመራ ዘላን ኣብ መቐለ ዘላን ሓደ። ናይ መቐለ ህዝቢ ግን ምሳና ኣሎ ድዩ የለን? ሓድሽ ታሪክ ክሰርሑ ግን ትግርኛ ዝዛረቡ ተጋሩ ኣኪብካ፣ ትግርኛ ዝዛረቡ ዕሱባት ኣኪብካ፣ ህዝቢ ንህዝቢ ነዛርብ ኣለና ኢልካ ኣብ ገዛ ዓፂኻ ምዝራብ ዋጋ ዘለዎ ከይመስለኩም። ምክንያቱ ኩሉ ግዜ ዝጠፈሸ ሸቃጣይ ናይ ቀደም መዛግብቲ ምግንፃል ስለ ዘይሓምር፣ ሕጂ ከምዚ ናይ መንግስቲ ሃይለማርያም ሎማዓንቲ እከቡ ኣብ ዩኒቨርሲቲ ኣኪብና ከምዚኣ ጌርና፣ ክልል ትግራይ ከምዚ ኣፅዲቑ፣ ዝፀደቐ የለ፣ መንግስቲ ኤርትራ እንተዘይሓንጢጥሉ፣ ክንደይ ተቃወምቲ ኣብ ደብረ ዘይቲ ሆቴላት ከፊሎም እዮም ተጋሩ፣ ክንደይ ናይ መግቢ ከፊሎም እዮም፣ ክንደይ ዕሱባት ኮነሬል ዶ ተጋዳላይ ጅግና ዶ ተባሂሉ ኣብ ኣዲስ ኣበባ ክንደይ ባጀት ተሰሊዕሎም እዩ። ምስጢር ናይ ኤርትራ ክነግሩ ተባሂሎም። ምስጢር ኤርትራ ዝፈልጥ ሓደ እቲ ሓያል ዝኾነ መንግስቲ ደይፀዓት ጥራይ። ኣሜሪካ ኣይትፈልጦን እያ ምስጢርና። ምስጢርና እውን ንሕና ዑዕ እንዳልና ንኸይድ ኣይኮናን። That's why ምስጢርና ስለ ዘይፈልጥዎ ሓደ ክልተ ፀበብቲ ኤርትራውያን እንታይ ንገብር ኣለና? ዓቕሊ ስለ ዘጥበብና፣ ዋይ ደይዛረብ፣ ዋይ ከምዚ ደይብል፣ ስለምንታይ ደይግለፀና፣ ስለምንታይ ከምዚ ደይገብረልና? ኣብዚ ዘለናይ ዓውሎማ ናይ ፅሉላት ዘመን ህዝባዊ ግንባር ከዓ ክፅለል ኣይክእልን። ምስ ዝነፈሰ ንፋስ ኣይንንፈስ ዝብል ንምንታይ እዩ? ንፋስ እኮ ፉ እንዳለ ኣይኮነን፣ ዘረባ እዩ እቲ ንፋስ። በለካ ለኽዓካ እዩ። ኢላቶ፣ ኢላታ፣ ኢላቶ፣ ኢላቶ እዩ እቲ ንፋስ ዝበሃል እዚ እዩ። ስለዚ ኣብዚ ንፋስ እዚ ግን ንሕና ምስ ዝነፈሰ ንፋስ ኣይንግፋዕን ኢና፣ ምስ ዝነፈሰ ንፋስ ከዓ ኣይንኸይድን ኢና። ካልእ ትርጉም ዘለዎ ኣይኮነን። ስለዚ ምናልባት እጂ እቲ ዝስራሕ ዘሎ ሓድሽ ታሪክ ብተጋሩ ማለት እዩ፣ ኣብ ነንሕድሕድና ንዓናን ንዓኹምን ኣፃሊኦም በዛ ክልል ናይ ኣምሓራ ናይ ሑመራ እውን ብኣ እውን ገና ንእሽተይ ተሰሓሕብ ስለ ዘላትኩም ኣብኡ ደኣ ኣተኪርኩም ስርሑ፣ ኣብኡ ደኣ ኣተኪርኩም ፅርሑ እምበር ቀዳማይ ፀላኢኹም እቲ ዝዘመተ መሬት ናይ ኣምሓራ ትግራዋይ፣ እቲ ገንዘብ ኣምሓራ ዝዘመተ ትግራዋይ፣ ናይ ኦሮሞ ዝዘመተ ትግራዋይ፣ ዝቐተለ ንኦሮሞ መዓልቲ 700 ትግራዋይ ብህይወቶም ከ ኣለዉ። ንዕኦም ብሕጊ ዲኹም ትሕዝዎም፣ ብሓይሊ ዲኹም ትገብጥዎም፣ ናትኩም ጉዳይ እዩ። ቀተልትኹም ንሓረድትኹም ንሳቶም እምበር ንሕና ኣይኮንና። ንሕና ኸዓ እዛ ሃገር እዚኣ ክትፈትዉ ክትፀልኡ ሃገረ ጀጋኑ፣ ሃገረ ኣናብስ፣ እልፊ ውኻርያ፣ እልፊ ጓሓፍ መሓፍ፣ እልፊ ገፈጥ መፈጥ ፅንፂ ዓይኑ ከንፍረላ ፍፁም ኤርትራዊ ኣየፍቅድን። ንፋለጥ እውን ስለ ዝኾንና፣ ብግብሪ እውን ስለ ንፋለጥ፣ ኣብቲ ናይ ሰላም ጉዳይ ኢድን ጓንትን ኮይንና ክንሰርሕ ወል ኣብዚ ደየድሊ ናይ ትግራይ ሓሸውየ ተኣቲኹም ግን ቀዳሞት ተጠቃዕቲ ሂድ ግባ ተባሂሉ ብቕድሚኹም ኣቦታትኩም ካብ ንሕና ዝቐተልናዮም ወያነ ዝቐተሎም በዝሑ ዶ ናቶም ደቅኹም ወታደር በዛ ሓዊ ኮይንዎም ተሃደሙ እሱ እዩ ዝቐትሎም ነይሩ ወያነ። ምክንያቱ ኣይንታይን እዩ። እቲ ኲናት ክልተ ነገር ይጥቀመሉ ነይሩ፣ በቲ ንኣምሓራን ኦሮሞን ምፅናት፣ በቲ ከዓ ንኤርትራ ምፅናት። ስለዚ ወያነ ከሲሩ ዶ ከሲቡ? በቲ ንኦሮሞ ፅኒቱ እዩ፣ በዚ ከዓ ንዓና እውን ብሉፃን ሕርያን ኣኽፊልና እዩ፣ ዕድመ ስልጣኑ ከዓ ኣናዊሑ። ስለዚ ኣብኡ ቀዳማይ ፀላኢኹም ከለኩም ግን ኣብዚ ናሃትና ኢደ በዛ ክትኣትዉ ኣይግባኣኩምን እዩ። ስለዚ ዝበስበሰን ወይ ዝጠስጠሰን ሓሳብ ኣየወፍር ኣይእቱ። ሓዱሽ ታሪክ ክሰርሕ ዝፅዕር ዘሎ ጭፍራ ማሕበር ለማኖ ትግራይ ወይ ከዓ ጉሪላ ማሕበር ናይ ትግራይ፣ ኣምሓራ ክትነቕሓሉ ኣለካ፣ ኦሮሞ ክትነቕሓሉ ኣለካ፣ ሕድሕድኩም ከዓ ተኻበሩ። ሕራይ። ምናልባት ኣብ ናትኩም ጥቕምታት ሕጂ ሓደ ነገር ኣሎ። ጥቕምታት ናትኩም ኣብ ኢትዮጵያ ናይ ዝናብ ማይ ኣለኩም፣ ናይ ሕርሻ ቦታ ኣለኩም። መራሒ ኣይረኸብኩምን ጸኒሕኩም ስጋ ሕጂ። ምኽንያቱ ሃገር እንድሕር ክትምዕብል ኮይና መራሒ ክህልዋ ኣለዎ። እቲ መራሒ ከዓ ነቲ ተጠቃሚ ናይቲ ጸጋ ናይቲ ሃገር ክኸውን ኣሎ። ክሳብ ሕጂ ንግስነት ናይ ኢትዮጵያ ብምሉኡ ጸጋታትኩም ኣይተጠቐሙሉን። ነንሕድሕዲኦም ምናልባት እዚ ሕጂ ዘሎ ምትብባዕ ዝግብኦ እዩ፣ ክተተባብዕዎ ግብኣኩም፣ ክትሕግዝዎ ግብኣኩም። እዚ ሕጂ እቶም ተጋሩ ዝጸልእዎ ዘለዉ ንዕኦም ኢደበዛ ስለ ዘይኮነ፣ ናይ ሰላም ናይ ፍቕሪ ስለ ዝኣወጀ፣ እሞ ኣብ ኢትዮጵያ ከዓ ሰላምን ፍቕርን ዝእውጅ መንግስቲ መጺኡ ስለ ዘይፈልጥ፣ ዋላ እተን ተጋሩ ዝበሃላ ወይ ከዓ እተን ካልእ ሕማቕ ዝምነያ ናትና እውን ፅቡቕ ኣይሓስባን እየን። ስለዚ ምናልባት ነዚ ኣብይ ኣሕመድ ዝገብሮ ዘሎ ንስኻትኩም ሞራላዊ ደገፍ ንዑ ግቦ እዩ። ካልኣይ ከዓ ንስኻትኩም ተዛቲኹም ምስኡ እዚ ናይ ግድብ ምስራሕ እውን ንዓኹም ሓደ ቀዳማይ ታርጌት ክትእትውሉ ዘለኩም፣ ሃገርኩም ክተልምዑስ ኢድኩም ክትቁጥቀጡ ኣለኩም፣ ሕቆኹም ክትስበሩ ኣለኩም፣ እግርኹም ክትስበሩ ኣለኩም። ሃገር ማለት እዩ። ሃገር ክትሃንፅ፣ ሃገር ቀጠልያ ክትቅይር ከዓ ክትርህፅ ኣለካ። ክትዘምት ኣይኮንካን መስዋእቲ ትኸፍል። ሃገር ክትሃንፅ መስዋእቲ ትኸፍል። ንኢትዮጵያ ክወርር ዝመፀ ዝኾነ ይኹን የለን፣ የለን። ስለዚ ንስኻትኩም ከዓ ነቲ ሃገር ዘላ ብፍላይ እዚ ናይ ግድብ ኣባይ ኩሉ እንታይ እዩ ዝባጀት ስትራተጂ፣ እንታይ እዩ ዕላምኡ፣ ኣብ ክልል ትግራይ እቲ ንዕኡ ካብኡ ምንጪ ትግራይ ናይ በይና ሓይሊ ገይሩ ኤርትራ ዘላታ ገይሩ ኣስፊሑ ክሓስብ ዝሓሰበ እቲ ኣባይ ግድብ እውን ናትኩም እምበር ናቶም ኣይኮነትን። ኣብታ ናይ ግድብ እውን ክንደይ ሚልዮናት ዶላራት ተቐቢልላ እዩ። ንግብፂ ክቐትለኩም እየ፣ ከንቅፀኩም እየ ኢሉ። እንድሕር ሰሪሕናዮ፣ እንድሕር ኣፍሪስናዮ ንዖም ሒዝዎም ክኸይድ ተባሂሉ ክንደይ ውዲት ናይ ትግራይ ዘሎ። ኣብዚ ከዓ ምናልባት፣ ዝቐበፀ እንታይ እዩ? ዝቐበፀ ከምዚ ናይ መንግስቲ ሃይለማርያም ደም ጥራይ ድኹዑ ኣብ ጥርሙዝ እዩ። ደም ናይ ብዕራይ ዘራፍ ይብል። ሕጂ ዘራፍ ምስ ኣብዝሐ እቲ ጋዜጠኛ ናትኩም እንታይ ኢሉ? ኦሮማይ ኢሉ ሓንቲ መፅሄት ሓቲሙ ወይ ሓንቲ መፅሓፍ ማለት እዩ። እታ ኦሮማይ ከ ኦሮማይ እያ። ሕጂ እቲ ግድባትኩም ግን ተጠቐምሉ፣ ኣብ ግድባት ከዓ ኣድህቡ። ሃገርኩም ምዕቡል እዩ፣ ሃገርኩም ባ ለምለም እዩ። ነቲ ለምለም ከዓ ክተማዕብልዎ ከዓ ለይትን ቀትርን ክትፅዕሩ ይግባኣኩም። ኣባና ግን ድሕሪ ሕጂ ብምንም ተኣምር ዝኾነ ኣምሓራይ ኣብ ላዕሊ ገይርዋ እታ ካርታ ዋላ እታ ኣብ ክሳድኩም ትገብርዋ ጌጋ ደይ ሃገርኩም ተሰኪምኩም ክትከዱ ኣይሕፍረኩምን እዩ? ኤርትራ ከመይ ገርኩም ተሓንጊጥኩማ ትኸዱ? ክሳደይ እንተተቆርፀት ኣነ ካርታ ናይ ኢትዮጵያ ኣነ ኣብ ክሳደይ ይገብርኒ። እንታይ መሲለ? ደይናተይ ክሰርቕ ኣይደልን። ደይናትኩም ከዓ ንስኹም ኣብዚኣ ዝተላቀበ ዝኾነ ኤርትራ ዘላታ ካርታ ዝኾነ ኣምሓራ ይኹን ኦሮሞ ሒዙ ክንርኢ። ተጋሩ ኣይሕድሰናን ይብለኩም ኣለኹ። ምስ ተጋሩ ስለ ንፋለጥ ኣብ ዝበፅሕዎ ነገር የብሎምን። እታ ናይ መወዳእታ ከዓ ኣኺልያ እታ ሰዓቶም ማለት እዩ። ስለዚ ባዕልኹም ባሕሪ ስርሑ፣ ካብ ባሕርና ዝዓቢ ባሕሪ ግበሩ፣ ካብ ባሕርና ዝበዝሕ ባሕሪ ኣጥርዩ። እንተ ዓጊትኩሞ እንተ ተጠቒምኩምሉ ከዓ ልዕሊ ሰብ ክትሓድሩ ትኽእሉ ኢኹም ዝብል ርድኢት ኣለኒ እሞ ተጠቐምሉ። ካብቲ ንዓኹም ኩናት ዝኣወጀልኩም ሕድሕድ ምቅታል ወያነ ካብኡ ውፁ። ካብቲ ንዓኹም ንምልማስ ኢሉ መንእሰይኩም ብጫት ከም ዝዛረብ ገይርዎ፣ ኣብ ድሮጋ ከም ዝዋፈር ገይርዎ። ወያነ ኣብ ልዕሊኹም ዝኣወጀ ኩናት ስውር ኩናት እዩ። ምናልባት ነዚ ክትወፅዎ 10 ዓመት 20 ዓመት ክወስደልኩም ይኸውን፣ ግን ክትፅዕሩ ኣለኩም። እቶም ዝነቃሕኹም ብፍላይ እቶም ኣክቲቪስት ከዓ ክትዛረቡሉ ክትክእሉ ኣለኩም። ካልኣይ ምናልባት ኣክቲቪስት ዕብይ ዝበላ ሚድያታት ኣለዋ፣ ከምዚ ናይ በዓል ጀሲዶ ጀሲ ዝበሃላ ንዝጠፈሹ ድምፆም ኣሎ። ንሕና ስዒርና ኢና፣ ንሕና ገዳይ ማሪኽና፣ ዓድኹም ሰላም ኢልና ዝሰደድናኩም፣ እቶም ዝቕተሉ ተቐቲሎም፣ እቶም ዝማረኹ ተማሪኾም፣ ቋንቋ ትግርኛ ከም ዝዛረቡ ጌርና ሰዲድናዮም። ከምኡ ዓይነት እውን ንመንግስቲ ክቃወሞ በዚ ኣጋጣሚ ንዛረብ። እዚ ደድጠፈሸ ንሕና ስዒርናዮም ኢና፣ ንሕና ቀቲልናዮም ኢና፣ ዋላ ግላዊ ይኹን እቲ ሜድያ፣ መንግስቲ ግን በዚ ኣጋጣሚ ክለዋወደል ነቲ መንግስቲ እውን ክቋፃፀሮ ክኽእል ኣለዎ። ሜድያ ሰራቒ ከም ኣፉ፣ ሓሳዊ ከም ኣፉ ሰራቒ ከም ኢዱ ዝበሃል ኣብ ኢትዮጵያ እዩ ዘሎ ተራእዩ። ስለዚ ከምዚ በዓል ጀሱ ዝገብርዎ ዘለዉ ዘየድሊ ታሪክ እንዳዘከርካ ንሕና ቀቲልናዮም፣ ንሕና ኣዝሊልናዮም፣ ንሕና ብህይወተን ከለዋ ነፈርትኹም ማሪኽና፣ ንሕና ብህይወተን ከለዉ ታንክታትኩም ማሪኽና፣ ንሕና ብህይወትኩም ከለኹም ፓይሎት ናትኩም ማሪኽና ክልተ ግዜ ሰለስተ ግዜ። ብዛዕባ ጅግንነት ኣንበሳን ወኻርያን መራኸቢ ስለ ዘይብሉ ኣደናብስ ክትጥንቀፍ ብወኻሩ ከም ዘይፍቅድ ኤርትራዊ ክትፈልጡ ኣለኩም። ካልእ ዝምድና ደኣ ፈሓሩ እምበር ኣብ ከምኡ ዓለም ከይትኣትዉ፣ ኣብ ልምዓትኩም ግን ተዋፈሩ። ባዕልኹም ከዓ ባሕሪ ስርሑ። ብባሕሪ ጌርኩም ከዓ ንስኹም ሃብትሙን ማዕብሉን እንተ ማዕቢልኩም ከዓ ንሕና ምሳኹም ስለ ዘለና ማለት እዩ። ኣብ ሕማቕ ኢና ዘይንሳተፍ እምበር ኣብ ልምዓት ምሳኹም ኣለና፣ ኣብ ፍቕሪ ምሳኹም ኣለና፣ ኣብ ብልጽግና ምሳኹም ኣለና፣ ኣብ ኢድን ጓንትን ምሕዝነት ምትሕግጋዝ ምሳኹም ኣለና። እታ ሓንቲ ጥራይ ግን እታ ረሳሕ ናይ ኣቦኹምን ኣባሓጎኹምን ግን ኣጥፍእዋ፣ ብፍላይ እዛ ትግራይ ዝዘርኣ ዘሎ ሕጂ ማለት እዩ። ሓደ ነገር ዘገርም ነገር ክነግረኩም። ዕድመ ስልጣን ወያነ ክትዓኑ ወይ እናዓነወት ክትከይድ ከላ ብዛዕባ ግድብ እንታይ ንግበር ዝብል እማመ ቀሪቡ ነይሩ ኣብ ትግራይ። ብተዛረብቲ ትግራይ ኣብ ትግራይ እዩ። እዚ ግድብ እዚ ንኹሉ ክንዓግቶ ኣይከኣልናን። ግብፂ ከዓ ስጋዕ ሕጂ ትፍክረልና ኣላ። ስለዚ ነዚ ኩሉ ባጀት ዝሰላዕናዮ ኣብ መጨረሻ ትፈልጡ ዲኹም ትግራዋይ ኣረሜን? ስምዑ፣ ብፍላይ እቶም ኣብኡ ዝነበርኩም፣ እቲ ኣኼባ ዝነበርኩም፣ ብፍላይ እቶም ተጋሩ ኣረሜን ኣብ ዓለም ከም ትግራዋይ የለን ዝብለኩም፣ እቲ ዝተፈንፈነ ሓንጎል ዘለዎ፣ እቲ ዝተፈንፈነ ሓሳብ ዘለዎ ትግራዋይ። እቶም ምሁራት ናይ ወያነስ እንታይ ኢሎም ኣጽዲቖም ብዛዕባ እዚ? ክንዓግቶ ካብ ዘይከኣልና ኩሉ ሙሉእ ሙሉእ እንተዓጊትናዮ ከዓ ንዓና እውን ከሸግረና እዩ። እታ እንኮ ኣማራጺ ሕጂ ከዓ ነዚ ተፈጢሩ ዘሎ ሽግር ክንጻወሮ ስለ ዘይከኣልና፣ እዚ ኩሉ ንሕና ጽዒርናሉ እንታይ ክንገብሮ ኣለና እዮም ትፈልጡ? ተጋሩ፣ ኣምሓሩ ብፍላይ ክትፈልጡ ዘለኩም፣ ስም ንግበረሉ። ሓቀኛ ታሪክ እየ ዝነግረኩም ዘለኹ፣ ሓቀኛ ውዕሎ እየ ዝነግረኩም ዘለኹ። ስም ንግበረሉ ወይ ከዓ ነቲ ማይ ደንቅጽ መድሃኒት ካብ ቻይና ነምጻሉ ኢሎም። ነቲ ማይ ደንቅጽ ራእዩ እቲ ኣረሜን ህዝቢ ትግራይን መሪሕነት ትግራይን እታ እንኮ ዝገብራ ንሱ ኣብዚ ወራራት እውን ክንደይ ብሉጻት ኣኽፊልና ኢና። ብስሚ ገይረን ኣዴታቶም ኣቦታቶም ሰራሕተኛና ዝነበሩ ክንደይ ብሉጻን ከፊልና ኢና። ስም ንግበረሉ ነቲ ኣባይ ብምሉእ። ተን ንዑ ዝጥቀማ ሃገራት ኩለን ክመታ። በዓል ግብፂ በለን፣ ተን ብኡ ዝሓልፋ በዓል ሱዳን በለን፣ እዚአን ዝጥቀማሉ ንሰሙሞ ተባሂሉ። ነዚ ኩሉ ባጀት ክነውፃሉ እኳ ለይትን ቀትርን ዝፀዓርና፣ እታ እንኮ መፍትሒ ወይ ነንቅፃ፣ ደንቅፅ ካብ ቻይና ነምፅእ፣ ወይ ከዓ ስሚ ነምፅኣላ ኢሎም። ኣብ መወዳእታ ወያነ ነዚ በፂሖም ነይሮም። እቲ ዝገርመኩም ኣብ መወዳእታ ስርዓት ትግራይ ነዚ በፂሖም ነይሮም። ኣነ ስቕ ኢለ ንፅልኢ ኢለ ኣይኮንኩን ዝዛረብ ዘለኹ። ሓቀኛ ታሪክ እየ ዝብለኩም ዘለኹ። ሓቀኛ ውዕሎ እየ ዝነግረኩም ዘለኹ። ናይ መወዳእታ እማማ ናይ ማሕበር ለማኖ ትግራይ ወይ ናይዞም ጉሪላ ስርዓት ትግራይ ዝወፅዎ እዚኦም እዮም። እቶም መንግስቲ ትግራይ ከምዚ ኢሎም ኣውጆም። ንሳቶም ዘካየድዎ ኣኼባ እየ ዝነግረኩም ዘለኹ። ኣብ ትሕቴኻ ዘላ ግራት ከይትጸድቕሲ፣ ነታ ናብኣ ዝኸይድ ዘሎ ማይ ተማቒልካ ክንዲ ምብላዕ፣ ነቲ ናይ እግዚኣብሔር እውንሲ ስም ክገብርሉ፣ ነቲ ዲጋ ሙሉእ፣ ናይ ኣባይ ሙሉእ ዝተበከለ ብኡ ገይረን ክኸዳ፣ ብኡ ገይሩ ተበኪሉ ከዓ ነቶም ህዝቢ ቀትል ንበዓል ግብፂ፣ ወይ ከዓ ጠቕላላ ነንቅጾ ከም ናይ በረድ ንግበሮ እዮም። እዚ ምዕባለ ናይ ትግራይ፣ እዚ ፍልስፍና ናይ ትግራይ። ኣብ ዓለም ዝደንቆረ ዝደንቆረ ፍልስፍና እንተሎ ናይ ትግራይ እዩ። ደንቆሮ ንደንቆሮ፣ ደንቆሮ ንደንቆሮ ተኣኪቦም እዛ 27 ዓመት ዝገበሩላ ብሓይሊ ናይ ኣሜሪካ፣ ብሓይሊ ናይ ዘን ኣውሮጳዊ ተባሂለን በቲኣን በቲኣን ገይረን ስጋብ ሕጂ ጸኒሐን ማለት እዩ። እምበር እዞም ዝረኣኹሞም ናይ ጎሪላ ኣህባይ ንኣምሓራ ክገዝኡ ዓቕሚ የብሎም፣ ንኣምሓራ ክመርሑ ዓቕሚ የብሎም፣ ንኦሮሞ ክገዝኡ ዓቕሚ የብሎም፣ ንኦሮሞ ከመሓድሩ እውን ዓቕሚ የብሎም። ካብ ቀደሙ ንፈልጥዎ እዮም። እላ ህዝባዊ ግንባር እዩ። ምስቲ ዝነበረ ናይ ደርጊ ሱር በተኽ ለውጢ ክመጽእ ኣለዎ ተባሂሉ፣ ባዕልና ኣብ ስልጣን ክንእትወኩም ኢና፣ ኢትዮጵያውያን ክትኮኑ እውን ባዕልና ክንሕግዘኩም ኢና ተባሂሎም ስጋዕ 96 ዝኩሉ ሓገዝ ይካየድ እዩ። ድሕሪኡ ናይ መለስ ሓሳብ መፅዩ፣ ድሕሪኡ ናይ በዓል ገብሩ ኣስራት መፅዩ። ኩናት ክንዲ ዝሃለቐ ህለቕ ኩናት ክንቅፅል ኢና፣ ትግራዋይ ግን ኣይሃለቐን። ትፈልጥዎ ዘለኩም ኣምሓሩ፣ ብዚ ክትግንዘብዎ ዘለኩም። እቲ ፍልስፍና ናይ ትግራይ ግን ንኣምሓራይን ኦሮሞን ኣፅኒትካ፣ እዛ ዝረኣኹማ ናይ ዲጋ ከዓ ኣብ መወዳእታ ዝበፅሕዋ እማመ፣ እታ ዲጋ ወይ ስሚ ክንገብረላ ወይ ከዓ ደንቅፅ ካብ ቻይና ክነምፃላ ኢሎም ኣብ መጨረሻ መደምደምታ ነዚ ገይሮም። እዚኦም እዮም ጎረቤትና። ምስዚኦም ዶ ሰብ መተካ እዩ? ምስዚኦም ዶ ሰብ ትህልኽ ኢኻ ወይ ግዜ ትህልኽ ኢኻ? ኣብ ዓለም ዝተፈንፈነ ሓንጎል ዘለዎ፣ ዝሞተን ዝጠስጠሰን ሓንጎል ዘለዎ እዚ ጎረቤት እዚ ዝረኣኹሞ ኣረሜን። ትግራዋይ ትጸልእ፣ ንምንታይ ከምዚ ትብል፣ ንምንታይ ከምዚ ትብል? ኣነ ኣልዕል ኣቢለ ኣይጸልእን እየን፣ ኣልዕል ኣቢለ እውን ኣይዛረብን እየ። እዘን ኢደይ ዘለዋ ክንደይ ከም ዘለዋ ንስኹም ኣይትፈልጡን ኢኹም። ኣነ ፈልጦ እየ፣ ኣነ ፈልጦ እየ። እስኹም ግን ሓቂ ኣይመስለኩም ንኸውን። ዝኾነ ብፍላይ ሓደ ሓደ ግዜ ተተዛሪበ ከላ፣ እዚ ሄኖክ እኳ ከምዚ ዝብል እዩ፣ እዚ ሄኖክ እኳ ጽልኢ ብዝሕዎ፣ እዚኦም ህዝቢ እንድዮም፣ እዚኦም ጎረቤትና እንድዮም፣ ወሊድና ተዋሊድና። ነቲ ዝወለደ ኣይኮንኩን ትንክፍ ኣነ። እቲ ዝወለደ ብሕርያ ናይ ኤርትራ ኣይጻወትን እዩ። እቲ ዝወለደ ብጀጋኑ ሰማእታትና ኣይጻወትን እዩ። ወሊዱ ናቱ ተራ እዩ። ኣቦኻ ውለደልካ፣ ኣዴኻ ትውለደልካ፣ ሓፍትናኻ ትውለደልካ፣ ሓሙኻ ትውለደልካ። በዞም ብሉጻን ሕሩያን ግን ምውዛይ ዝበሃል የለን ኣብዚ። ብሉጻን ሕሩያን ዝኸፈለት ኣደ ኤርትራዊት እያ እምበር፣ ተወልጄ ኣይኮነትን ተኸፊሎም ነዛ ሃገር እዚኣ። ኣሚኑ ተወልጄ ነብር ኣይነበረን ይኺድ፣ ዋላ ጎንደር፣ ዋላ ኢትዮጵያ፣ ዋላ ናብ ካልእ ዓለም ይኺድ። ብዛዕባ ኣብ ካልእ ወሊድና እስከ ሕማቕ ገይሮምና ትፈልጡ ሪኢኹም ትፈልጡ? ምስ የመን ዳዓቕምና ተዋሊድና ኢና። ምስ ሱዳን ዳዓቕምና ተዋሊድና ኢና። ምስዚኦም ሕማቕ ገይሮም ፈልጡ፣ እቶም ኣብኡ ዝተወለዱ ሪኢኹሞ? ኣነ ኤርትራዊ እየ ኢሎም ንዓዶም ኸዱ፣ እንዳ ብሓጎኦም ክበጽሑ ካብ ሱዳን ኸዱ፣ ካብ የመን ኸዱ። እዚ ጥራይ እዩ ዘሎ። እቲ ክፉእ ግብሪ ዝበሃል ግን ካብዚኦም ዝተወልደ እዩ። ስለዚ እቶም ተወልጀ ዝበሃሉ ኩሉ ግዜ እንታይ እዮም ዝገብሩ? ናይዚ ኣረሜን ትግራይ ሒዙ ከይድ። ምክንያቱ ኩሉ ሻዕ እንታይ እዮም ዝብሉ? ኣብ ጥቓ እሾኽ ትወቐለት ቆልቋልሲ እንዳነብዐት ትነብር ማለት እዩ። ጎረቤት ትግራይ ዝተቐመጠ ህዝቢ እንዳነብዐ እዩ ዝነብር። ጎረቤት ትግራይ ዝተቐመጠ ህዝቢ እንዳነብዐ እዩ ዝነብር። ኣምሓራ ክነብዕ እዩ፣ ንሕና ክንነብዕ ኢና፣ ነቢዕና ኸ ኢና፣ ዝነባዕናዮ ናይ ወሓደ። ስለዚ እዛ ዝብለኩም ዘለኹ ናይ ስሚ ምግባርን እዛ ዝብለኩም ዘለኹ ናይ ዲጋ ምንቃፅን እዚ ናይ መወዳእታ ፍልስፍና ናይ ማሕበር ለማኖ ትግራይ ተበፂሑ መደምደምታ ተዋሂብዎ ብካድራት ወያነ ወይ ከዓ በቶም ምሁራን ፍላስፋ ዝበሃሉ ናይ ወያነ ማለት። እዚኣ እታ ወያነ ትበሃል፣ እታ እምባገነን ሓይሊ ትበሃል፣ እታ ምሁራን ኣሎኒ ትብል ናይ ሓንጎል ዘኻትም ዩኒቨርሲቲ ተጥሪ፣ ንሳ ንገዛ ርእሳ ዘይተምሃረት፣ ኣብ ዩኒቨርሲቲ ኣትያ ቋንቋ እንግሊሽ ዘይትዛረብ፣ እዚኣ እታ ትግራይ ትበሃል። ብዛዕባ ትግራይ ክገርመኩም የብሉ። ትግራይ ሓንቲ ክንዲ ደንበ ናይ ኣባሓጎይ እያ። ደንበ ኣባሓጎይ ይጠስሚ ኣለዎ፣ መዓር ኣለዎ። ትግራይ ግን ከምኡ ኣይትረክብን ኢኻ። ምኽንያቱ ኣይትረኽበላን ኢኻ። ኣብኡ እንታይ ኣሎ? ንትግራዋይ ተንኮል፣ ስርቂ፣ ሓሶት፣ ጥልመት፣ ክሕደት እዚ እዩ። ንኣምሓራይ ክሒድዎ፣ ንኦሮሞ ክሒድዎ፣ ንኤርትራዊ ክሒድዎ፣ ንትግራዋይ ዝኣምን ፍጡር ኣሎ? እስኪ ኣነ ይኣምኖ እየ ንትግራዋይ፣ ማይክ ሃበና፣ ኣነ ናይ ትግራይ ታሪክ ክነግረካ እየ ትብል ሃይ በለኒ። ትግራዋይ ቅንዕናን ጥዕናን ምዕባለን እዩ ድሓስብ ዝብለኒ ማይክ በቃ ኣነ ሃይ በለኒ። ወላ ትግራዋይ ኩን ጽቡቕ ናይ ትግራይ ክነግረካ እየ ትብል ሰብ እንተለኻ። ትግራይ ድመሽመሸን ድሞተን ሓሳብ እምበር ናይ ምዕባለ ሓሳብ ዘይዛረብ። 27 ዓመት እንታይ ደባኣስ ነይርዎ ዳ ሕጂ? ካብ ባድመ ደኣ እንታይ ኣለዎ ዘይናቱ? እንድሕር ብሕጊ ደኣምን ኮይኑ ሕጊ ደይወፅእ ዳ ንምንታይ ኣብ ኮለል ኣትዩ? ቀንዲ ዕላማና ነቲ ስርዓት ክንቕይርና ወይ ከዓ ንመንግስቲ ኤርትራ ክንቋፃፀርና፣ ሃገር ኤርትራ ክንቋፃፀርን ሕልሚ ናይ ትግራይ እዩ። ተማሂሩ ካብ ኣቦኡ መንግስቱ ሃይለማርያም ኣይተምሃረን። ካብ ኣቦ ሓጉኡ ሃይለ ስላሴ ተማሂሩ ኣይተምሃረን። መለስ ንገዛእ ርእሱ ትግራይ ሳበያ ተማሂራ። እዛ ስርዓት ትግራይ ትበሃል ሳበያ ተማሂራ። ኣብ ሳሕል ተማሂራ። ስልቲ ናይ ቋንቋ ናይ ኩናት ተማሂራ። ኣፅዋር ካብ ኤርትራ ተዓዲላ ተቐቢላ። እዚኣ እኮ እዛ ትግራይ ባዕልና ከብኪብና፣ ከምዛ ኣቦና ስብሓት ኤፍሬም ዝብሎ፣ ካብ ደደቢት ከብኪብናስ ኣዲስ ኣበባ ኣቲና ኢሉ። ብርግፅ። ስለዚ ክትጅምር ከላ እውን ፀቢብ ዝኾነ ኣተሓሳስባ፣ ፀባብ ርእሳ ብል ተረኸበ ወዲ ኢታይ፣ ፀባብ ርእሳ ወያነ ኢሉ። ህዝባዊ ወያነ ሓርነት ትግራይ ዝብል እዩ ቃልሲ ነይርዋ። ስለዚ እዚ ናይ መወዳእታ መደምደምታ ወያነ ዝሞተትሉ ወይ ድሞሽመሸ ዝጠስጠሰ ኩሉ ትግራዋይ ክፈልጦ ዝግብኦ፣ ኣብ ሓቀኛ ታሪክ እየ ዝነግረኩም ዘለኹ፣ ኩሉ ኣምሓራይን ኦሮሞን ክፈልጦ ዝግብኦ፣ ነዛ ዲጋ ናይ ኣባይ ደይትኸውን ንሕና እውን ክንነብራ ኣይንኽእልን ኢና እሞ እንታይ ንግበራ ዝብል መደምደምታ፣ ወይ ነንቅፃ ወይ ከዓ መድሃኒት ንግበረላ፣ ወይ ደንቅፅ መድሃኒት ካብ ቻይና ነምፅእ፣ ወይ ከዓ ጠቕላላ ንዕኡ ጌርና ንሱዳንን ወይ ከዓ ንግብፅን ብኡ ጌርና ንወዳእ እዮም ኢሎም ከይጥቀሙ። እዚኦም እዮም እቶም ኣብ ዓለም ዘለዉ ህዝቢ ትብልዎም ወይ ከዓ ኣህዛብ ዝበሃሉ ኣረሜን ኣብ ዓለም መወዳድርቲ ዘይብሎም። ንሕና እኮ ብሃይለ ስላሴ እኮ ተረጊፅና ኢና ብታንኪ። ብመንግስቱ ሃይለ ማርያም እኮ ኣጥዋት ኣዴታትና ተቆሪፁ እኮ እዩ። ብስርዓት ኢትዮጵያ ንሕና ተሓጒስና ንፈልጥ ዲና? ብስርዓት ኢትዮጵያ ንሕና ስሒቕና ንፈልጥ ዲና? ካብኡ ዝኸፍአ ዝመፀና ግን ስርዓት ትግራይ እዩ። ባዕልና ድዕበና ይኹርኩር እዩ። ባዕልና ድዕበናዮ፣ ባዕልና ኣብ ስልጣን ደደየብናዮ። እሞ ክንከፍል ዘይግበኣና ንልምዓት ወፊርና ከለና ከዓ ንልምዓትና ንምቁንፃብ ጥራሕ ዘይኮነ፣ ንምቁፃይ ዘይኮነ፣ ክንደይ ምሩፃን ከዓ ከፊልና ኢና። 19,000 ሰማእታት ክንብል ከለና እኮ ምናልባት ምስ ናይ ኢትዮጵያ እንድሕር እልፊ ኣወዳዲርካ እኮ ወላ ንምንታይ 33 ሚልዮን ደይትብሎ? ንዓና ግን ኣይዋፃናን። ኣብ 10 ዓመት ሓደ ቆልዓ ትወልድ ኣደ እያ ዘላትና። ሓደ ብሓዲኡ ግን ብሉፅ እዩ። ሓደ ንሓዲኡ ግን ብግንባሩ ድህረም እምበር ብድሕሪኡ ድህረም የብላን። ኣይትወልድን እያ ኤርትራዊት ኣደ። ከመይ ጌርካ ኢኻ ምስዞም ሃመማ ምስ እዚኦም ሓሳብ ዝገብሩ ምስኦም መስዋእቲ ትኸፍል? ስለዚ እቶም መስዋእቲ ንኸፍሎም ምስ መን ንኸፍል ኣለና እኮ? ኣብ መጨረሻ እኮ እዚ ራብዓይ ወራር ደው ዝበለሉ እኮ ኣቦታትና እኮ ምስ እልፊ ኣድግን ዒሉን ኣይንቃተል ኢና፣ ካልእ መስርሕ ንጥቀም ኢሎም እኮ እዮም ነዚኣ ካብ ኣዲስ ኣበባ ውርድ ኣቢልካ ንትግራይ እምበር ካልእ መደብ እኮ ተሓንፂፁ እዩ ነይሩ። ብኩናት እኮ ይሰዓርና ንሳቶም። ኣየድልየና ንኩናት እንታይ እሞ ኣድግን ዒሉን ቀቲልናስ እንታይ ትርጉም ኣለዎ እዩ? ካልእ መስርሕ ክንገብር ኣለና። ካልእ መስርሕ ከዓ ኣብ ዓሰርተ ገለ መለ ዓመት ከዓ ነታ ደለይዋ ኣልዮሞ። ቀሺ በሎም ዋላ ኮነሬል ማርቆ ይመርቆ ህዝባዊ ግንባር እዩ። ህዝባዊ ግንባር ከዓ ዝሕብነንን ዝሕጉሰንን ዝኣምነሉን ዝሰግደሉን መንግስቲ እዩ። ስለዚ ኩሉ ግዜ ኣብዚ ክንፈልጦ ዘለና እዚኦም ድመሽመሹ ሓንጎል ዘለዎም ኣብዚ ነፍሲ ወከፍ ኣምሓራይን ኦሮሞን ክተፍልጦ ዘለካ ዋላ እቲ ዲጋ ንገዛ ርእሱ ሕጂ እውን ኣብ ትሕቴኹም እንድሕር ኣሎ እቲ ዲጋ እውን ሓልዎ። ዋላ ዕብይ ዝበለ ዲጋ እንተለኩም እውን ንዕኡ እውን ተጠንቀቕሉ፣ ኣመርምርዎ። መርከዚኦም ጀኖሳይድ ዝፈፀሙ ኣብ ልዕሌኹም እዮም። ብሕብሪ ዓይኒ ዝሰጉ ሰብ እዮም። ገንዘብ እንዳማቶም ዝዘምቱ ሰብ እዮም። ካብ ኣቦታቶም ዝበሃል ሰሪሖም በሊዖም ዘይፈልጡ እዮም። ስለዚ ዓዲ ኣናብስን ዓዲ ጀጋኑን ከዓ ብኾራኹርን ኣኽላባትን ደማሙን ወኻሩን ክትድፈር እያ ኢልኩም ከይትሓስቡ። ብፍላይ እቶም ኢትዮጵያውያን ኣብዛ ሰዓት እዚኣ ዓባይ መጠንቀቕታ እዚኣ ክትሰምዕዋ ግባኣኩም። ትራንስሌት ግበርሎም እቶም ኣምሓሩ ትሰምዑ ትግርኛ፣ ንዕኦም ከምኡ ጌርኩም ከዓ ረድእዎም። ሓደ ክልተ ሰለስተ ኣርባዕተ ጀሚርኩም ኣለኹም፣ ቀጽልዎ ከዓ ንዕኡ ነቶም ከምኡ ትገብሩ ኣብ ሕጊ እውን ክተቕርብዎም ኣለኩም። መወዳእታ ክብሎ ዝደሊ ምናልባት እዞም ዕሱባት ናትና ማለት እዩ ከዳናግሩኹም የብሎምን። እዞም ዕሱባት ናትና እውን ንገዛ ርእሶም ብሽም ኤርትራዊ ተባሂሉ፣ እቲ ኤርትራዊ ዝበሃል እውን ሕጋዊ ናይ መንግስቲ ኤርትራ ማህተም ዘይብሉ ኤርትራዊ ኢልካ ምድንጋር እውን ከይህሉ። ሕጋዊ ኣነ ኤርትራዊ እየ ክብል ተኮይኑ ማህተም ኤርትራ ሕጋዊ ወረቐት ክህልዎ ኣሎ። ትግራዋይ እውን ኤርትራዊ ኢሉ ከደናግረኩም እዩ ፎርጅት ሒዙ። ናይ ተጋሩ መጋበርያ እውን ዕሱባት ኣለውና ተወልጀ። እዞም ተወልጀ እውን ንዓኹም ከደናግሩኹም ስለ ዝኽእሉ ሕጋዊ ወረቐት ክህልዎ ኣለዎ፣ ሕጋዊ መንገዲ ክህልዎ ኣለዎ። ብሕጋዊ መሰረት ከዓ እቲ ኤርትራዊ ዝበሃል ኣፍ ልቡ ነፊሑ ክኸይድ ኣለዎ። ኢትዮጵያ ክትንቀፍ የብሉን። ዓይኑ ክተፍጥጥሉ ኣይግባኣኩምን እዩ። ብሕጋዊ ዝኣተወ ብሕጋዊ ተኽብርዎ፣ ብሕጋዊ ተኣትኹም ከዓ ብሕጋዊ ንሕና ክብሪ ስለ ዝኾነ ኣመልና ነኽብረኩም ከዓ ንሕና። እዚ ንኤርትራ ኩሉ ሓደ ኢልካ ጸሊእካ ብሓደ ጉርዒ ብሓደ ጎቦ ጸሊእካ ምምጻእ ኣብ ኤርትራ እውን ኣይፍቀድን እዩ። ትግራዋይ ይኹን ኣምሓራ ይኹን ኦሮሞ ይኹን ትፈልጥዎ ዘለኩም ተሪር ሕጊ ኣለና። ሕግና ንዓና ደኹርዕ እዩ። ብሉጻን ሕሩያን ዝኸፈልናሉ ዶባትና ኸዓ ብዘይ ሕጋዊ ዝኾነ ይኹን ሰብ ኣይረግጸን እዩ። ሱዳናዊ ይኹን ጃፓናዊ ይኹን ካናዳዊ ክትፈልጥዎ ምናልባት እታ ኤርትራ ኣማዓዲኹም ተረኣኹማ ፓላሶ ኣይተሃነጸን ስላ እንታይ ምዕባለ ኣለዋ ከይመስለኩም። ኣብ ሓንጎልና እዩ ዘሎ ፓላሶና። ካብ ሓንጎልና ኣውፂና ከዓ ሕጂ ክንሰርሖ ግዜ ይወስደልናን እዩ። እታ ዝደለናዮ ኤርትራ ኣውሒስና ኣለና። እታ ዝደለናዮ ስፍራ ጀጋኑ ብግቡእ ኣብ ሰላማዊ መገዲ ኣብፂሕናዮ ኣለና። ሕድሪ ሰማእታት ከይጠለመ ስጋዕ ሕጂ ዝተጋደለ ኣብ ህዝቡ ፓላሶታት ዝሃነፀ እንተሎ መሪሕነት ህዝባዊ ግንባር ጥራይ። ፓላሶ ናይ የመን ርኢናዮ ኢና። ፓላሶ ናይ ግብፂ ርኢናዮ ኢና። ናይ ሊብያ ርኢናዮ ኢና። ፓላሶ ናይ ኣፍጋኒስታንን ዒራቅን ሲርያን ርኢናዮ ኢና። ኣብ ከምኡ ግን ንሕና ኣይንኣምንን ኢና። ናይ ነፍሲ ወከፍ ኤርትራዊ ግን እንተሓመቅኩ ኣነ ኣብ ሓንጎለይ ናይ ሓደ ከተማ ፓላሶ ኣለኒ ኣብ ርእሰይ። ናይ ዞባ ጋሽ ባርካ ምሉእ ኣብ ርእሰይ ኣለኒ። ከመይ ገይረ ምስ ህዝበይ ነብር፣ ከመይ ገይረ ምስ ሓጃ ነብር፣ ከመይ ገይረ ምስ እድሪስ ነብር፣ ከመይ ገይረ ምስ ሃይለ ነብር፣ ከመይ ኢለ ምስ ሓወይ ይፋቐር፣ ከመይ ኢለ ምስ ሓወይ ይከባበር፣ ከመይ ኢለ ምስ ኣደይ ይከባበር። እዚ ናይ ገዛእ ርእስና እዚ ፓላሶታት ኢና ሕና። እዞም ዝረኣኹሞም ትሽዓተ በዚኣ ዘለዋ ኣሞይ ሓትነይ ኣኮይ እንዳተባሃልና ኢና ንፃዋዕ። ከምዚ ናትኩም ኣይኮነን። ምዝንጣል ዝበሃል የለን ኣባና። ምዝንጣል ዝበሃል የለን። እዚ ፓላሶ እዩ። ኣብ ዝኾነት ዓለም ከይድኩም ኣይትረኽቦን ኢኹም። ኣይኮነን ብሓደ ዓይነት ሃይማኖት፣ ሓደ ዓይነት ሃይማኖት ከለዋን እየን ዝቃተላ ዘለዋ። ሺዓን ሱናን ተባሂለን ሴፍ ይዝሕላ ኣሎ ማለት ነንሕድሕዲኦም ቀራዶ ዘሎ በዓል የመን። ከምኡ ግን ኣይኮነን። ኤርትራዊ ኣብዚ 27 ዓመት እንታይ ይሃኒፁ እንድሕር ናይ ነፍሲ ወከፍ ኤርትራዊ ፓላሶ ሃገራዊ ንቕሓት፣ ሃገራዊ ውዳበ፣ ሓያል ስነ ኣእምሮኣዊ ኣቃውማ ሕብረተሰብ ዝውንን እንድሕር ኣሎ ኣብዚ ቀርኒ ኣፍሪቃ ንሕና ኢና ዋናታቱ። ዝማዕበለት ሃገር ካብ ኢትዮጵያ ኤርትራ እያ። ፓላሶ ኣለዋ። መዓዝ ከተገዚኦም ፈልጡ እሳቶም ደይ ባዕሎም ነይሮም ሙሽሙሻት ኮይኖም መራሕቲ እምበር መዓዝ ከተገዚኡ ፓላሶ ደኣ ዋላ ናይ 100 ዓመት ሃለኹም። እዛ ትግራይ ማዕቢላ ናይ ትግራይ ምዕባለ ኣሊኹም ዓቕሊ ግበሩ ኢለኩም። ንፍልስፍና ንጥንቁልና ኣይኮንኩን። ኣሊኹም ግን እዚ ናይ ትግራይ ፓላሶ ራእይዎ ኢኹም። ባሕሪ፣ ባሕሪ፣ እዚ ባሕሪ እንድሕር ተሲኡ ህዝብን ባሕርን ሓደ እዩ። ንብረት ኣምሓራን ንብረት ኦሮሞን ገንዘብ ኣምሓራን ሰሪቕካ ኣብ ሽረ ትግራዋይ ክነብር እየ እንድሕር ትብል ኮንካ ዓሻ ትግራዋይ ጥራይ ኢኻ። ስጋብ ሕጂ ኣሎ እሞ ክንዲ ኩሉ ትግራዋይ ዲኸ ረኺብዎ? ኣይረኸቦን ኩሉ ትግራዋይ። ዋላ ተጋሩ ከማን ብረት ዘልዕሉ ኣለዉ። ብረት ዘልዕሉ ኣለዉ። ነዚ ዘሎ ሰራቂ ናይ ዓድዋ እቲ ገንዘብ እኮ ምስ ዓድዋ እዩ ዘሎ። ናይ ስብሓት ነጋ ጥራይ ፋሚሊ ኣለዉ። ልዕሊ 100 ዝኾኑ ፋሚሊ ነንሕዲኦም ተመራሪዖም ተመራሪዖም እቲ ሃብቲ ናይ ትግራይ ምስ ፋሚሊ ናይ ስብሓት ነጋ ኣሎ። ኩሎም እንድሕር ሪኢኹሞም ናይ ዓድዋ እዩ እዚ ኩሉ ሃብቲ ዘሎ። ወዲ ዓድዋ ጥራይ ኣይኮነን ግን ንትግራይ መስዋእቲ ከፊልላ ኣብታ ህዝባዊ ወያነ ሓርነት ትግራይ ትብል። ኩሉ ህዝቢ ትግራይ ኣደ ስዋእ ኣይከበረት፣ ኣደ ስዋእ ኣበይ ከም ዘላ ይፍለጥ፣ ስዋእ ኣበይ ከም ዝወደቀ ይፍለጥ። ንሳቶም ንስርቆም ንገሊኦም ግን ዓሌቶም ወዲ ዓሌቶም ደቂ ኣኽሱም እባ ደቂ ዓድዋ ይበልዑላ፣ ደቂ ኣኽሱም ስውእላ፣ ደቂ ኣኽሱም ፅልኢ ሕድሩላ፣ ደቂ ካልእ ሽረ መቐለ ኸ ከምዛ ዝረኣኹሞም ኣብ ጥቖም ተፀጊዖም ደድጓሓፍዎ ጓሓፍ እናኣረ ይበልዑ ማለት እዩ። እዚኣ እታ ትግራይ ትበሃል። ስለዚ ኣብ ውሽጢ ትግራይ ዘሎ ሕማም ከማን ገና ኣይተላዕለን ከይመስለኩም። ሓንቲ መዓልቲ እንድሕር ተበጊሱ ከምዛ ሃንኪን ድልዋ ዘለኹም ሪኢኹም፣ ወርቂ እንዳመንጠልካ፣ ሰበይቲ ንቤተክርስትያን ክትከይድ ሓኒቕካ እንዳቐተልካ፣ ከምኡ እዩ ዘሎ እኮ ኣብ ትግራይ። ቀሊል ህይወት ዘለዎም ከይመስለኩም። ስለዚ እሳ ግን ካብታ ናይ ኣምሓራይ ፍልይ ትብል እያ። እታ ናይ ኣምሓራይ ፍልይ መበሊኣ ግን ኣለኹም ረኣዩ፣ ግዜ ውሰዱ፣ ዓቕሊ ግበሩ። ዓቕሊ እንድሕር ጌርካ ኩሉ ግዜ ኣብቲ ዝደለኻዮ ትበፅሕ ኢኻ፣ እቲ ክትሪኦ ዝደለኻ ኸ ከይረኣኻ ኣይትቕመጥን ኢኻ። ስለዚ ናይ ኩሉ ግዜ እዚ ንሕና እዛ ሃገረ ጀጋኑ ንብላ ዘለና፣ ሃገረ ጀጋኑ ብወኻሩ ኣይትድፈርን እያ። በጅግንኖች የመጣች ሀገር በዘንድሮች አትነገባም። ሓቀይ እንዴ? ኣምሓርኛ ፐርፌክት ስለ ዝኽእል እየ ትራንስሌት ገይረ እምበር ኣምሓርኛ ይዛረብ ኣየንብብ ኣነ። ስለዚ ኩሉ ግዜ ግን ክትፈልጥዎ እዚኣ መልእኽቲ ከዓ ነቶም ናይ ጌጋ ካርታ ኤርትራ ሒዝኩም ትስዕስዑን ትጭፍሩን ዘለኹም ተጋሩ ንበልኩም፣ ኣምሓሩ ንበልኩም፣ ዕሱባት ኤርትራውያን ንበልኩም፣ እዚኣ ኩላ መንግስቲ ኢትዮጵያ ብወግዒ ኣብ ኢትዮጵያ ከምዚ ዓይነት ክግበር ብወግዒ ክቋፃፀሮ ናይ ነፍሲ ወከፍ ሓላፊ ናይ ኢትዮጵያ እዩ። ኣብ ሶሻል ሜድያ ዘለኹም ብፍላይ እቲ ዕብይ ዕብይ ዝበለ ኣብ ኢትዮጵያ ኮይኑ ድፍኖ ዘሎ ከም በዓል ጀሲ ዝበሃል እውን መንግስቲ ምቁፅፃር ክገብረሉ ኣለዎ። ደድልን ደይድልን ዘሎ ታሪክ ኣብ ኤርትራ ዝንቡዕ ብክሳድካ ተሓኒቅካ፣ ብክሳድካ ብካሊእ ከተኻ ተመንጢርካ ኣብ ኣሜሪካ ኣብ ጋበያ ናይ ኩርኩር እንዳነበርካ ሓዱሽ ታሪክ ምስራሕ ባሕሪ ናትና እዩ ተጋጊና ኢና ምባል እዚ ንገዛእ ርእሱ ኣብ ሞቶም ከይልኩምኹም ከምዚ ናይ በዓል ጀሱ ዝበሃል ሜድያ እውን ክዕፆ ፍፁም ኮምፕሊትሊ መጠንቀቕታ ክወስዱ ንግብኦም እዩ፣ ብመንግስቲ ኢትዮጵያን ብህዝቢ ኢትዮጵያን ማለት እዩ። እቲ ደላይ ሰላም፣ እቲ ደላይ ፍቕሪ ኢትዮጵያ እየ ድብል ዘለኹ። ስለዚ ናይ ሎም ምሸት ፕሮግራምና ከምዚ ድመስል። ስለዚ ጥንቀቕ በሉ ኢኹም፣ ጥንቀቕ በሉ ኢኹም። ሃገረ ናብስ፣ ሃገረ ጀጋኑ እንኳን ክጥምትዋ እውን ኣይግባኣኩምን እዩ ብሕማቕ ዓይኒ። ንሕና ሓዲግናልኩም ደኣ እምበር ኣብ ልዕሌና ዘውረድኩምዎ ኣቦታትኩምን ኣቦሓጎታትኩምን ስጋብ ሕጂ ዝረሳዕናዮ ከይመስለኩም። ሓዳጋት እምበር ረሳዕቲ ኣይኮናን እሞ፣ እዚኣ ልቢ ግበሩ ኢኹም። ልቢ እንተገበርኩም ከዓ ንዓኹም ክጥዕመኩምን ንዓኹም ክሕሸኩምን፣ ብፍላይ ነቶም ኣምሓሩን ኦሮሞን ወይ ከዓ ካልእ ብሄር እየ ዝብል ዘለኹ። እቲ ናይ ትግራዋይ ግደፍዎ። ኣፀቢቕና ስለ ንፋለጥ፣ ኣበይ ኣለና እውን ስለ ንፋለጥ፣ ትግራዋይ ሓፍ በል ኮፍ በል፣ ሓፍ በል ኮፍ በል፣ ኣብ ሽረ ተኸርዲኑ ን6 ወርሒ፣ ድሕሪ 6 ወርሒ ትረኽቦን ኢኹም። ትግራዋይ የለን። ስለዚ ኣብዚ ዓቕሊ እንተገበርኩም ግን ፅቡቕ ይኸውን መስለኒ። ንሕና ብፍላይ እቶም ኤርትራውያን ዓቕሊ ክንገብር ኣለና። ኣብ ስምዒት ክንኣቱ ይብልናን። እቶም ዝገብርዎ ሓደ ክልተ ውሑዳት ክኾኑ ይኽእሉ እዮም። ንሳቶም እውን ወያነ ክኾኑ ይኽእሉ እዮም። ዕሱባት ናትና እውን ክኾኑ ይኽእሉ እዮም። ሕጂ ኣብ ስምዒት ኣቲና ግን ይሄ ኢትዮጵያ ተደሚራ ኤርትራ ተሸይጣ ንኤርትራ ከምዚ ኮይና፣ ከምዚ ኮይና ዶ? ሕጂ ኸ ተሪኽሞ እታ ባንዴራ ሒዞማ ስዕስዕ። ብፍላይ እዞም በዓል ጸልማት ቤትና መስትያት ዶ፣ በዓል ሳጥናኤል ዶ፣ በዓል ገለ መዛረብ ትረኽቦም። ዝኾነ ክፈልጦ ዘለዎ ኤርትራዊ ኣጋጣሚ በዚ መልእኽቲ ከመሓላልፎ ዝደሊ ኣብ መወዳእታ ማለት እየ፣ ንኤርትራ ካብ ከርሲ ኣዲኡ ዝተወልደ ንመሪርን መዋእልን ጭንቅን ሽግርን ተሓንጊጡ ኣንጻር ባዕዲ ዝተጋደለ ንለውጢ ሰላምን ህዝብን ሃገርን ደዕረፈ ኤርትራዊ ዋናኣ ከሎ ኣብይ ኣሕመድ መርሓ እዩ። ኣብይ ኣሕመድ ፈሪሙ፣ ኣብይ ኣሕመድ ናይ ጣልያን ኮይዱ። እዚ ከምዚ ገይሩ፣ እዚ ከምዚ ገይሩ። እዚ ካላም ፋሪቕ ነቲ ሓደ ሓደ ለዋህ ሰብ ከይተሽክዑ። ኤርትራዊ ከሎ ኢትዮጵያዊ ንኤርትራ ኣይፍርመላን እዩ። ኤርትራዊ ብህይወት ከሎ ኢትዮጵያዊ ንኤርትራ ኣይመርሓን እዩ። እዚ እቲ ድንቁርና ናትኩም ኣብ ገገዛኹም ተጠቐምሉ። እቶም ከምኡ ኢልኩም ብፍላይ እቶም ሓፍሓፍ ትብሉ ዘለኹም ተቋመርቲ ዶ ገለ ትበሃሉ፣ እዚ ኤርትራዊ ብሂወት ከሎ ኢትዮጵያዊ ንኤርትራ ኣየመሓድራ፣ ኣይፍርመላ፣ ኣይመርሓ። ናይ ሓባር ሰላም ንገብር ኣለና ምስ ኣብይ ኣሕመድ፣ እወ ሰላማዊ መገዲ ንፅዕር ኣለና። ወል ካብኡ ሓለፈ ተረፈ ኣብ ልዕሊ ኤርትራ ክፍርም ዓቕምን ብቕዓትን የብሉን። ዓቕምን ብቕዓትን እውን ንሕና ኣብቲ ናቶም ከይድና ክንፍርም የብልናን። እሶም ሃገር ኣለዎም፣ መንግስቲ ኣለዎም፣ ንሕና ከዓ ሃገርን መንግስትን ኣለና። ናይ ሓባራዊ ኮሚቴ ኣለና። ሓባራዊ ኮሚቴ ከዓ ኣብቲ ደሓሸ በፂሑ ኣሎ። ሰሚዕኹሞ ትኾኑ ኢኹም፣ ገለ ኣብ ትዊተር ወፂኡ ኣሎ፣ ረኣይዎ ኢኹም። ስለዚ እዚ ይመስል ናይ ሎም ምሸት ፕሮግራምና። እምበዓር ፅን ኢልኩም ዝሰማዕኹምኒ መቸም ደቂ ስፍራ ጀጋኑ፣ ደቂ ኣናብስ፣ ንሕና ብሂወት ከለና ዝኾነ ይኹን ንኤሪትራ ፅንፅያ ዓይኑ ዘንፍር ፍጡር የለን። ስለዚ ዓዲ ኣናብስ ብወኻሩ ከዓ ኣይትዝመትን እያን ኣይትውረርን እያን እሞ ሓይልና ሓድነትናን ንቕሓትናን ክኸውን ኣለዎ እሞ ኣጆና ኣይንሕመቕ እናበልኩ ከምቲ ልሙድ ኩሉ ግዜ ክብርን ሞጎስን ነቶም ጀጋኑ ሰማእታትና ይኹን። ስንኩላህና እውን ምንኣስ ሰማእታትና ስለ ዝኾኑ ንዖም ኳ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንሓፋሽ። ስለዚ ሓንቲ ሙዚቃ ከጋብዘኩም እየ። ሰሰናዩ ልዋም ለይቲ። ኦኬ። ኦኬ፣ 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 ኦኬ። ተዋሽሹ ዓባይካ ኣቋራቱ ኣተክሬ። ሕጁማት፣ ሕጁማት፣ ሕጁማት። ልተላዩ ዮማ ጁማ ማሌ፣ ከዲ ልባ ሕጁማት፣ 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 ሕጁማት። ልተላዩ ዮማ ጁማ ማሌ፣ ከዲ ልባ በሎ ታሪኽ ንደግም፣ በሎ ተኣክል ወጋጅም፣ በሎ ህግልካ ለዋቅም፣ በሎ ከቢድ ተሽርም፣ ታቱ ነፋቅም፣ ሜትር ኦፕሬሽን፣ መዳይ።